መልስን እንዲ እንታይ ግብሪ? እወ ብርሂን። መዓልቲ ግበሮ ብርሂን። እሺ፣ ኦኬ፣ ኦኬ። ይህ ተረዲእካ ኣለኹ። ሓፃርያ ሰምራብ። እሺ፣ ከመይ ጌርካ እቲ 5 ሚእታዊት ድዩ 4 ሚእታዊት ንክህቡኻስ ፍቓድ ትህቦም ን Trading 212 እያ ሕቶ ይመስለኒ። የስ። ኦኬ። ሕጂ ኣብዚ ይረአ ኣሎ ስክሪን ናተይ ሓቂ ድዩ? እወ፣ ይረአ ኣሎ። ኦኬ። ኣብዚኣ ሰለስተ ነጥቢ ትጥውቕ፣ እዚኣ ኣብዚ ዘላ ማለት እየ። Earn interest on cash፣ እዚኣ ኣብዚ ዘላትካ ካልኣይቲ ምልክት ኣሎ ኣብዚ ናይ ፐርሰንቴጅ። ያ። ያ፣ ኣብዚ ለካ ኣብዚ ፍቓድ ተባሂ ሂብያ ስለ ዘለኹ እምበር ኣብዚ ትመጻልካ እያ፣ እቲ ዘይተጋግየ። ያ። ከምዚኣ ተጠዊቃ ምርጫ ትበካ እያ። ኣነ ኦረዲ ፍቓድ ሂብያ ስለ ዘለኹ ካልኣይ ግዜ ክህባ ትበካ፣ I mean፣ ክትጥውቐለይ ኣይክመጽእን እዩ። ኣብኣ ምስ ኣትኻ እንታይ መጺእልካ? ሌትስ ሞናት ዝብል ኣሎ፣ ኦል ታይም ዝብል ኣሎ። ደሓር ካረንሲ ስታርት ዝብል ኣሎ። ኩሉ 0.5 ፐርሰንት ዝብል ኣሎ። ስዊዝ ፍራንክ ራተ። ነታ ዝደለኻዮ ገንዘብ ምረጻ እሞ፣ ኣብነት ዶላር ኮይና፣ እታ ናይ ዶላር፣ ሽዑ ብዶላር ኣሽሪፎም ክሰዱልካ ማለት እዩ። ኦኬ፣ ፍራንክ ኣላ። 0.5፣ ናይ ፍራንክ? ነጥቢ 50። ያ። ደሓን፣ ዳሕራይ ከርእየካ ዋላ ናትካ ሰምራ። ብሓንሳብ ኮይና እሺ፣ ሓራይ። ሓራይ። እሺ፣ ኦኬ። ሓራይ፣ thank you። ኦኬ፣ ሶ፣ ብርሂን ምሳይ ኣለኻ ዶ? እወ፣ ኣለኹ። ኦኬ፣ ሕጂ ኣብዚ ንዓኹም ኣይከውንን፣ ኤኒዌይ፣ እዚ ቁሩብ ሪስክ ዘለዎ እንዲ። ማራቶን፣ እዚኣ ማራ ትፈልጣ ኢኹም፣ ማራ ማለት እዩ። ኣብዚ መጀመርያ 20:16 ከላ 1100 ብርኪ ገዚኤ። ኦኬ። ኣጋጣሚ ኮይኑ ጎዲላ፣ ጎዲላ፣ ጎዲላ። ብድሕሪ እንታይ ገይረ ኣለኹ? 1100 ከዓ ብርኪ ገዚኤ ኣለኹ። 16 ቅርሽን 60 ሳንቲምን ምስ ኮነት። ትርኢ ኣለኻ ሓቀይ ዶ? 19። እው፣ እው፣ 19.60፣ እወ፣ ምስ ከሰርኩ ብዙሕስ ዶላር ኮስት ኣቨሬጅ ገይረ ኣለኹ። እዚ ኦኬ። ዶላር ኮስት ኣቨሬጅን ይገብር ኣለኹ ንታሕቲ ማለት እዩ። እንተጎዲላ፣ ኢትስ ኦኬ፣ ክገዝእ እኽእል እየ ኣብ ትሕቲኡ። ሽዑ፣ ካብዛ ዘላታ 19.60፣ ኣብዚ ግዜ እዚ ክንደይ ኣላ ማራቶን? 19.20 ትብል ኣላ ኣብዚ። ትሪኦ ኣለኻ። 19 ገለን ትብል ኣላ። እዚኣ 19.90 እንተበፂሓ፣ 19.90 እንተበፂሓ፣ እዚ ገንዘበይ ክምለሰለይ ኣውቶማቲክ። ምኽንያቱ፣ ኢቭን ዶ ዋላ 20:16 ከላ ግን በዚ ዶላር ኮስት ኣቨሬጅን ገይረ ስለ ዘለኹ ማለት እዩ። ነዚ ደሚርካ ንኽልተ እንተመቒልካዮ፣ እታ ማእከለይቲ እንታይ ኮይና ኣላ ማለት እዩ? ኣቨሬጅ ረኺበያ ኣለኹ ማለት እዩ። እዛ 19.28፣ 29 ዘላ ማለት እዩ። ዘላስ፣ እወ፣ ከባቢ 30፣ ከባቢ 90 ምስ በፅሐት፣ 30 በቲ 30፣ 90 ተበፂሓስ ተመሊሰ መኽሰብ ክረክብ እዩ። ኦኬ። ምኽንያቱ ተመቒሉ ምስ 80 ገለን ክኸውን እዩ እቲ ኣቨሬጅ ማለት እዩ። ሕጂ ነዚ ግን ንኣብነት ኣነ ሕጂ እዚ ማራ ኢለ ባይ ኢለ 68 ክገዝእ እኽእል እየ ኣብዚ ግዜ። 68 እንተገዚኤ ንእሽተይ እዩ ለውጢ ክገብረሉ እምበር ብዙሕ ለውጢ ኣይገብረሉን። ኣክቹዋሊ ከርእየካ እኽእል እየ። እዚ 1100 ዘሎ 19.60 ኣሎ። ኦኬ፣ ዘክር ኢኻ፣ 19.60። ኣብኣ ጠዊቐ እተን 68 ክገዝአን እየ። ዶላር ኮስት ኣቨሬጅን ገይረ። ክንደይ ወሪዳ እዚኣ ሕጂ ርኢኻያ? 19.58። እወ፣ ምስ 58 ተበፂሓትለይ ሕጂ ኣነ እዛ ገንዘበይ እዚኣ ዜሮ ክትከውን እያ፣ ኣይክኸሰርን እየ ማለት እዩ። እሱ እዩ ዶላር ኮስት ኣቨሬጅ ትገብር። ተመሊስካ ክትገዝእ ከለኻ ኦረዲ ዋላ ይጉደል ዋጋ፣ ንስኻ ዶላር ኮስት ኣቨሬጅ ትገብሮ ኣለኻ። እቲ ትገዝኣሉ ዘለኻ ኣቨሬጅ ከዓ እንዳወረደ ይወርድ ኣሎ ማለት እዩ። ሒዝካኒ? ኦኬ። ሕጂ ውሑድ እየ ገዚኤላ ኣነ። ሽሕን ገለን እንተዝገዝእ ነይረ ብርኪ ግን ጽቡቕ ምኸደለ ነይሩ። እዚ ኣቨሬጅ ናተይ ክንደይ ምኾነ? ዳርጋ 26፣ ዳርጋ 40፣ ትሕቲ 40 ምወረደ። 38 ገለ ምኾነ ነይሩ ማለት እዩ። እዚኣ ምስ 38 ምስ ኮነት ገንዘበይ ምስ ተመለሰለይ ማለት እዩ። ሽዑ ሒዝካኒ እቲ ዶላር ኮስት ኣቨሬጅ ንምንታይ ይጠቕመካ? ስለዚ ብዙሕ ነይርካ ውሑድ ትውስኸሉ እንተሃሊኻ ስቲል ክቕንስ ይኽእል እዩ፣ ግን ከምቲ ዝድለ ብብዝሒ ኣይኮነን። ስለዚ ነቲ ሓሳብካስ ዶላር ኮስት ኣቨሬጅን ክገብረሉ ዶ ኣይገብረሉን ዝበልክያስ እሱ ኣባኻ እንዲ ዝምርኮስ፣ ግን እቲ ሓሳባት ተረዲኣትካ ክትከውን ተስፋ ገብር። እቲ ውሳነ ሽዑ ትውስን ካብቲ ርድኢት ተጌርካ ማለት እዩ። ተረዲእካ ብሬን? ሕጂ እታ ዶላር ኣቨሬጅ ኮስት ሲ ብብዝሒ ብዋሕዲ ተሊካ ጥራይ ኢኻ ጨፍሊካ ክትወፅኦ ዘለካ ማለት እዩ። ናይ ብዝሒ ዘይኮነስ ንእሽተይ ለውጢ ትገብር ኣላ። ስቲል ለውጢ ትገብር እያ ተልካኒ፣ እወ ትገብር ኣላ። ግን እቲ ትገብሮ ዘላ ለውጢ ኣብ ግምት ብምእታው ሽዑ ንስኻ ትወስድ። ኦኬ። ንፅርቲ እያ እኮ ብርሂን። ኣነ ሕጂ እንታይ፣ ኣነ ዶላር ኮስት ኣቨሬጅ ግበር ኣይትግበር ክብለካ ኣይክእልን እየ፣ ከምቲ ትፈልጦ። እታ ርድኢት ግን ክርዳእካ ደልየ ኣለኹ። ሙሉእ ርድኢት ክህልወካ ማለት እዩ። ንኩልኩም ጠቕመኩም እዩ፣ ንዓኻ ጥራይ ኣይኮነን። ዶላር ኮስት ኣቨሬጅ እንታይ ከም ዝኾነ፣ እቲ ናተይ ትሬዲንግ እየ ገይረ ዘለኹ፣ ኦፍ ኮርስ ኢትስ ኖት ኢንቨስቲንግ። ብሓፈሻ ግን እቲ ኣቨሬጅ እንዳገበርካ ክትወርድ ተሃሊኻ ልክዕ ንከምዚ ክጠቕመካ ይኽእል እዩ። እቲ ኣቨሬጅ ትገዝኣሉ ዘለኻ ብርኪ ናትካስ እንዳጎደለ ይጎድል ኣሎ ማለት እዩ። ስለዚ ንኣብነት እዚኣ ሱፐር ማይክሮ እንተትኸውን ነይራ፣ ኣብዚ ግዜ እዚ 7.50 ኣላ ንበላ። ኦኬ፣ ቁፅሪ ክጥዕመልና ማለት እዩ። ንስኻ ግን 1250 ከላ ገዚእካ እንተትኸውን ነርካ ናይ 1 ሚልዮን ዶላር፣ ኣብዛ ግዜ እዚ ከዓ ከምዚኣ ኢላ ወሪዳ ከላ ናይ 1 ሚልዮን ዶላር እንተገዚእካ ናትካ ኣቨሬጅ 1000 ክኸውን። ስለዚ እዚኣ ሱፐር ማይክሮ 1000 ምስ በፅሐት ዋጋኣ ኣብ ገንዘብካ ወፂእካ ኣለኻ ማለት እዩ። ስለዚ እታ ናይ ግድን ኣይኮንካን ክሳብ 1250 ክትፅበያ። ሒዝካ ንቁሩብ ሕጂ? እዚኣ ተረዲእካ ኣለኹ ብሬን። እሞ እንታይ ደኣ ካልእ ደኣ? ኖ፣ ኣታ ኣቨሬጅ ናይ ሎም መዓልቲ እቲ ምጉዳል ሲ፣ ንምሳሌ ሕጂ ከምዚ ክትብሎ ዝፀናሕካ ካብዛ ናይ ሱፐር ማይክሮ ሕጂ ብብዝሒ ገዚኦ ነይረ። ከባቢ ናይ 1213 እዩ ገዚኦ። ሕጂ ዋላ 150፣ 100 ተፈተንኩ ክገዝእ ደልየ፣ ዋላ 150 ኣለኒ ብዝሕ ዝበለ ገዚአ። ወፅለይ ግን ኣይከኣለን። ኣብ ከባቢ 1000፣ ኣብ ከባቢ 1100 ገፁ መፅእ፣ 1090፣ 1080። ሕጂ ሲ ተሰኪፈ፣ ሎም መዓልቲ ከዓ ክጎድል ሪአ፣ ሸውዓተን ገለን ሪአ። ክገዝእ ዶ? ዋላ ንብርሂን ንክሓቶ እንታይ ክገብር፣ እንታይ ሓሳብ በኒ ኢለ ብኸምኡ እየ ሕጂ እታ ሓሳብ ኣቕሪበያ። 50፣ 50፣ 100፣ 75፣ 20፣ 25 ነይሩ ተዝኸውን፣ ዋላ ሓደ 100 ሓባ ገዚእካ ጨፍሊቕካ ከተውፅኦ ትኽእል ኢኻ። ቁሩብ ግን እቲ ኣጋጣሚ እቲ ክገዝኦ ከለኹ መዓልቲ ቁሩብ ኣብኣ ደፊአ ስለ ዝገዛእኩ፣ ዋላ 150 ዋላ ገለ ተገዛእኩ በዚ ዘሎ ዋጋ ቁሩብ ልዕሊ ሽሕን ገለን። ሕጂ ሲ ብዶላር ኣቨሬጅ ኮስት ገይረ ተክወፁስ ዋላ ክፀንሕ በዚ ናይ ሎም መዓልቲ ዋጋ ምናልባሽ ዝጎድል ተኮይኑ ሞርሲ ኣብ ሽዱሽተን ገለን ዝወርድ ተኮይኑ ሽዑ ተሓገዘኒ ኢለ ነቲ ዝጎደለ ምግዛእ። ዳስ ሓሳብ ብኸምኡ ኣቕሪበያ። ፅብቕቲ፣ ንፅርቲ፣ ንፅርቲ። እወ፣ ኩሉ ግዜ ግን እንታይ ድዩ፣ ናይ መፃኢ ተዝፈልጦ ነይረ ንኩሉ ሰብ መህብቶም ክኾን ነይረ። 600 ክትወርድ ተዝፈልጥ ነይረ ክትወርድ እያ መልክኹም። ኣንፎርቹኔትሊ ያ ንፈልጦ ኣዝዩ ኣዝዩ ኣፀጋሚ እዩ። ከምዛ ዝረኣኻያስ ናይ ማራቶን ክንደይ ሽሕ ከሲረ ኣለኹ ኣብቲኣ። ኦፍ ኮርስ ኣይሸጥኩን ስለ ዘለኹ ደሓን እንዲ። ብሓፈሻ ግን ክፈልጦ ተዝኽእልስ ዋላ ንዓይ ንባዕለይ ከማን መበሩ ምተጠቀምኩላ ነይረ። ግን ኩሉ ግዜ ከም ዝበልካ ዶላር ኮስት ኣቨሬጅ እንዳገበርካ ኣውሕድ ከዓ ውሕድ ዝበለ ገንዘብ ጌርና እንተገዚእና ቁሩብ ሓጋዚ ይኸውን እዩ። ታንኪ፣ ታንኪ ብርሂን። እሺ፣ ካልእ ሕቶታት ሃልዩና ኣሕዋት? ሰላም በሬ። በሬ ድምፂ የለኻን መስለኒ። ድምፅኻ ከማን ኣይሰርሕና ዘላ ጠቕላላ። ወፂእካ ተመለስ እሞ ኣይክሰምዓኒ ትኽእል ኢኻ ሪጋርድለስ። ኤኒወይ፣ ሰላም ጆሲ። መርሓባ ብርሂን፣ ሶሪ ድምፂ ምስታይ ኮይኑ። ብላፕቶፕ እንታይ ድበሃል ንካሜራ ጥራት እንታይ ድበሃል እቲ ሻርም ገጅ ክኾነለይ ጥራት ጥቀመላ ኣለኹ። ሰብ ብካልእ ሞባይል ኣትየ ኣለኹ። ከመይ ቀኒኹም ኩሎም? ብርሂን ሓው ከመይ ቀኒኻ? ኣምላኽ ይመስገን ፅቡቕ። ፅቡቕ። ናተይ ሕቶ ካብዚኣ ተሓቲታ ዝፀንሐት ክሓትት፣ ካብዚኣ ካልኣይቲ ዝሓውና ዝሓተታ ኣብ ናይ ትሬድ 212። ኣይተረደትን እንቲያ ሕቶ እባ ኣነፅረለይ። ማለት እቲ ናይቲ ክንውስኸሉ ከመይ ጌርና ንኽእል ገለ ዝበሎስ እንታይ እዩ? ዋላ ምሳኹም ፀኒሐ ኣብቲ ናተይ ኣትየ ከምኡ ከብል ስኒ ሓፈሻዊ እንታይ ምዃኑ እቲ ናቱ ጠቕምታቱ ብቁሩብ ኣብርሃለይ። ኦኬ፣ ፀገም የለን። ሕጂ እንታይ ዝበላ ካሽ ይህቡ ኣለዉ በዓል ትሬዲንግ 212 ይኹኑ እቶም ናትካ ብሮከርስ ብዘየገድስ ገንዘብካ ኣብታ ብሮከር ኣብታ ፕላትፎርም ኣቐሚጥካ ሃሊኻ 5 ሚእታዊት ክኸፍሉኻ እዮም ናታ። 5 ሚእታዊት ናይቲ ዘቐምጥካያ ብዓመታዊ ማለት እዩ። ከምዚ ኣብ ባንክ ተቐሚጥካያ ምስ 1 ፐርሰንት ክኸፍሉኻ እዮም ንብሎ ኢና። እዚ ኣብዚአን ተቐሚጥና ከዓ ከባቢ 5 ፐርሰንት፣ ሓሙሽተ ነጥቢ ገለ ሚእታዊት ይኸፍሉ ኣለውስ ንዕኦም ክኽፈል እንተደልየ እንታይ ክገብር ኣለኒ ኢልኒ። ወይ ከዓ ፍቓድ ብኸመይ ክህቦም ይኽእል? ናይ ግድን ፍቓድ ክትህቦም ኣለካ። እንተዘይኮይኑስ ኣይስርሓልካን እዩ ዘሎ፣ ኣይወርደልካን እዩ። ስለዚ ኣብቲ ንኣብነት ኣብ ትሬዲንግ 212 እንተሃሊካ ገንዘብ በሪ ዘይተዋፈረ ዘይገዛእካዮ ብርኪ ማለት እዩ። ንሱስ ገንዘብ ክወደልካ ይኽእል ንዕኦም ፍቓድ እንተሂብካዮ ኣብዚ ግዜ እዚ። ኦኬ፣ ኣብኡ ናይ ተቐመጠ ዋላ ጥራይ ስኒ ክወልድ ይኽእል እዩ። 5 ሚእታዊት፣ 5 ሚእታዊት ኣብ ኣብዚ ግዜ ናይ ዝበዝሐ እንታይ ዝበሃል ካረንሲ ባጤራታት። ኦኬ፣ ጽቡቕ። ከመይ እያ ነይራ? ያ፣ ኣብኡ ከለኹ ከዓ ናይቲ ናይ ብቐዳይ ኣልዒልያ ዝነበርኩ ኣጋጣሚ እኮ ነጊርካኒ ነርካ፣ ግን ስራሕ ስለ ዝነበረኒ ኣብ ናይ ትምህርቲ ግዜ ነይሩስ ኣይደወልኩልካን። እቲያ ናይታ ኢተሮ እኮ ከም ዝድበልኩኻ ረኺበያ ባዕለይ ገይረያ ኣለኹ። ናይ ትሬድ 212 ከዓስ ከመይ ጌርና ኮኔክት ክንገብሮ ንኽእል ምስ ባንክና? ኣውቶማቲክ ወርሓዊ ድዩ ዋላ ኣብ ዝመረፅካዮ ወርሒ ስኒ ገንዘብካ በዓሉ ክሰጋገር ዝኽእል? እሳ ቁሩብ ክብድ ኢላትና ኣይረኸብኳን። ኣብቲ እተኻዮ ኣብኡ ኣትየ ዋላስ ክረኽባ ኣይከኣልኩን። ቁሩብ ግዜ ተሊካስ ክተርእየና ገለ ተስፋ ገብር። ኦኬ፣ ኦኬ፣ በሪ ሓውና። ምሪን። ኣቤት። ክሓትት ዶ ዋላ? ኖ፣ ኖ፣ ሓቲቱ ኣሎ እኮ። ሓቲቱ ኣሎ መስለኒ። ሕራይ፣ ሕራይ። ኦኬ፣ ሕራይ። ሶሪ። ካልኣይ ከዓ ብርሂን ሓውና፣ ተመሳሰልቲ እየን ዘለዋ እተን ሕቶኻ መሰል። ሰለስተ መዓልቲ ዝሓተትካ ኖ፣ ኣነ ሕጂ እታ ሕቶ ዝነበረት ንብርሂን፣ ይቕሬታ፣ ኣብዚ ናይ ክሪፕቶ ካረንሲ ኣብዚ ናይ ባንክታት ስለ ዘይርከብ፣ ኣብዞም እንዳ ትሬዲንግ ኣለዉ። ሕጂ እንዳ ትሬዲንግ ሕጋዊ ዝኾኑ ትሬዲንግ ኣለዉ። ኣብ እንዳ ትሬዲንግ ክንገዝኦ ከለናን ብቐጥታ እቲ ናይ በዓል ክሪፕቶ ካረንሲ ከዓ ንፈልጦ ኢና፣ ከመይ ጌርካ ከፊትካ፣ ከመይ ጌርካ ትገዝኦ። ኣብዚ ታሲ እንታይ ሓሳብ ክትበና ትኽእል ኢለና ከዓ ቢላ። ንሓሞ እዚኣ ክውዳእ ኣሎ ቅድም። ዲፖዚት ኢልካ ኣውቶማቲክ ኣይገብሩን እዮም ዘለዉ ኣብዚ ግዜ ዝመስለኒ ተዘይተጋግየ። ናይ ትሬዲንግ 212 እንዲ ምሾ? ትሬድ 212 እያ። የለን፣ የለን፣ ኣይመፃለይን ኣሎ። ኣብ ናይ እንታይ ዝበሃሉ ኣለዉ? ኢተሮ፣ ያ፣ ኢተሮ ረኺበ ኣለኹ። ኣብዚ እንታይ ክትገብር ትኽእል ኢኻ? ነቲ ዝገዛእካሉ ብርኪ ኣውቶማቲክ ከተዋፍረሉ ትኽእል ኢኻ። ያ፣ ኣብኡ ኣውቶማቲክ፣ ያ። ግን ኣብዚ ዘሎ ገንዘብ ማለት ንኣብነት ኣብዚ 450 ዘሎ ካብኡ ጥራይ ካብ ባንኪ ዘይኮነስ ካብ ዘዋፊር ኣሕሊፍካ ፅንሕካ ኣውቶማቲክ ክትገብሮ ትኽእል ኢኻ ኣፓይ ብምእታው። እቲ ኣውቶማቲክ ግን የብሎምን ማለት እዩ። ምክንያቱ ሰሪአን ኣለኹ ኣብዚ ኣብዚኣ ክትኮን ዝግባእ እንተሃልያ ኣብዛ ማኔጅ ፈንድስ። ኦኬ፣ ኖ፣ ኖ፣ ኣብዚ ኣሎ ሪከሪንግ ፔመንት እዚ ትርኢ ኣለኻ? ሪከሪንግ ፔመንት ኣሎ ኣብዚ። Your recurring payment deposit will appear here. ኖ፣ ኖ፣ የለን ኢልና እምበር ዝሓለፈ ሓቲቶምኒ ነይሩ። ዲፖዚት። የለን መስለኒ በሪ ይቕሬታ። ኦኬ፣ ናይ ፀገም የብሉን። ታንክ ዩ ብርሂን ሓወይ። ታንክ ዩ። ንኻልእ ዕድል ንሃባ። እሺ፣ ኦኬ። እሺ፣ ታንክ ዩ። Deposit via bank transfer, you can only do that by setting up a standing order from your online banking. ካብ ኦንላይን ባንኪንግ ዋላ ዝሓለፈ ከምኡ ኢልና ነይርና። ካብ ኦንላይን ባንኪንግ ክትገብሮ ትኽእል ኢኻ በሪ። ኦንላይን ባንኪንግ? እወ፣ ዋላ ዝሓለፈ ከምኡ ኢልና ነይርና። ምክንያቱ ብመን ሓቲት ነይሩ? If you want to set up a recurring deposit via bank transfer, you can only do that by setting up a standing order from your online banking app. ካብቲ ኦንላይን ኣፕ ናትካ ምሻሉ ሕጂ ንሰብ ክትከፍሎ ትደሊ ኢኻ፣ ትኸፍሎ ኢኻ ገለ? ከምኡ ዓይነት መገድታት ክትገብሮ ትኽእል ኢኻ ናብቲ ኣካውንት ናቶም። ኦኬ። ንኣብነት ከም ካብ በዓል ፔፓል መሳሊ ገለ ማለት ድዩ? ያ። ግን እስካ መወዳእታ ዳ ትሓተኒ ወላ ካልኣይ ግዜ ሪሰርች ዝገብር ኣይደስ ረሲዐ እምበር ዝሓለፍ ምክንያቱ ክትገብር ትኽእል ኢኻ ብላ ኣብዚ ኸዓ። Treatment app offers recurring deposits only via debit card. እሺ፣ ሓደ ኣብ መወዳእታ ክዘኻኽረካ። እሺ፣ ኣብ መወዳእታ ዘክረኒ እሞ። ኦኬ። ምክንያቱስ ትኽእል ኢኻ ትብለና፣ ፍቓድ ግን ኣይትበና ኣላ። ኦኬ፣ እንታይ ኢልካ ጸኒሕካ ብርሂን? ናይ ክሪፕቶ ብሪ ምሳይ ዲኻ? እዋ፣ ናይ ክሪፕቶ ገለ ኢልካ ንፀኒሕካ። እወ፣ ናይ ብሓፈሽኡ እዚ ናይ ክሪፕቶ ኣብቲ ባንኪ የለን። ዋላ እቲ ሊንክ ተኸፈቱልካ ነቲ ናይ ስቶክ ኣብዚ፣ ነዚ ናይ ክሪፕቶ ካረንሲ ግን ኣይከፍቱልካን እዮም። ካብኡ ውፅእ ኢልካ ግን ኣብ ትሬደር ኣለዉ። ካብኡ እንታይ ኣሎ? ሃሎ፣ ሸጊርና በቃ። ኣብኡ ወፂእካ ሲ እዞም ናይ ትሬደር ኣለዉ። ኦኬ፣ ሃሎ። ትሬደር ኣሎ። ሰምዓካ ኣለኹ። ዋላ ካብዚ ሞባይል። ኦኬ፣ ጆሲ፣ ሕቶ ኣለካ ዶ? ድምፂ ክስታይ ኣቢላትላ መስለኒ። ሰመርኣብ ጆሲ። ሃሎ፣ ብሬን። ሰላም፣ ሰላም። መስመር ኣብ መንጎ እንዳተቆርፀትኒ። እወ፣ እወ፣ ብዙሕ ጠጠው ኣቢልካ ኢኻ ማለት እዩ። ሬካ ይመስለኒ። ሃሎ፣ ብሬን፣ እዛ ዝብለካ እታ ሕቶ ናተይ። ዘይሰማዕካ እሞ? ኖ፣ እታ ሕቶ ናተይ ሲ፣ እዞም ባንክታት ሲ፣ ነቲ ካልእ ሊንክ ይኸፍቱልካ፣ ነዚ ናይ ስቶክ ማርኬት፣ ነዚ ናይ ክሪፕቶ ካረንሲ ግን የብልናን ይብሉኻ። ሕጂ ካብኡ ውፅእ ኢልካ ግን ኣብዞም ትሬደር ኣለዉ። ሕጂ ብቐጥታ እዚ በዓል ክሪፕቶ ካረንሲ ካብ በዓል እዞም ትሬደር ክትገዝኦ ሲ እንታይ ፍልልይ ኣለዎ? ብቐጥታ ካብ ክሪፕቶ ካረንሲ ክትገዝኦን በዓል ቢትኮይን ክትገዝኦ ብቐንዱን እንደገና ካብኦም ክትገዝኦን ካብዞም ትሬደርን፣ እዚኣ እታ ሕቶ እዩ። መን ትሬደርስ እዮም? ኣለዉ፣ ትሬደርስ ሕጂ ከም በዓል ፋይናንሻል ሴንቸሪ ዝበሃሉ ኣለዉ። ኣብ ብዙሕ ዓዲ ዘለዎም፣ ኣብ ዓዲ እንግሊዝ ከማን ዘለዎም ኣለዉ፣ እቶም ታሽሙ። ትሬደር ዝበሃሉ ኣይፈልጦን፣ እዚ ትርዳእና ኣሎ እቲ ሓሳብካ። ካብ ትሬደር ኣይትገዝእን ኢኻ፣ ካብ ብሮከሬጅ ኢኻ ትገዝእ ነው። ትሬደር ማለት እኮ ከምዚ ኣነ ንስኻን ትሬድ ዝገብር ሰብ እዩ። ብሮከሬጅ ደሞ ክንብሎም? እንድዒ፣ ብሮከሬጅ ማለት ካሊእ፣ ትሬደርስ። ፋይናንሻል ትሬደር እዮም ኢሎም እዮም ደላሎይና፣ ይሰርሑ እዮም፣ ብብዙሕ እዮም ዝሰርሑ፣ ዓበይቲ እዮም ከዓ፣ ዋላ ዓዲ እንግሊዝ ኣለና፣ ኣውስትራልያ ይሸጡ እዮም። ንሳቶም ሕጂ ትደሊኻያ ዝኾነ ማለት ስቶክ ሸጡ፣ ዋላ እዚ ክሪፕቶ ከረንሲ ከዓ ሸጡ ኩሉ። ብኣካል ማለት እዩ ዋላ እንታይ ብኦንላይን? ኖ፣ ኖ፣ እዚ ክሪፕቶ ከረንሲ እምበር ይሸጡ፣ እቲ ታሽሙ ከምዚ ስቶክ ማርኬት ሲ ኣብኡ ከዓ ንሸጡ እሳቶም ኣለዎም፣ እቲ ይኸፍቱልካ እቲ ታሽሙ። ብኣካል ዕድል ይህቡኻ። ብርሂን ዋላ እንታይ ከመይ ኣይተረዳእና ኣሎ እቲ ባህላኻ ሲ ናትካ? ብኣካል ኦፊስ ኣለዎም። ኦፊስ ናይ ክሪፕቶ ክህልዎም ኣይክእልን፣ ተጋጊኻ ኣለኻ። ሜቢ ናይ ስካም ገለ ክኾን ኣለዎ። መጀመርያ እንታይ ምስለካ ብርሂን፣ እዚ ናይ ክሪፕቶ ከረንሲ ንሕና ኣብዚ ነጊረካ ቅድሚ ሕጂ እውን ኣብዚ ባንክ ዘለናዮ በዓል ዱባይ ሲ ሕሳብ ከፊትና ሊንክ ይኸፍቱልና። ድሕሪ እቲ ሊንክ ክኸፍቱልና ከለዉ ንስቶክ ማርኬት ጥራይ እዮም ዝኸፍቱልና። እዚ ክሪፕቶ ከረንሲ ከለኩም ዶ፣ እዚ በዓል ቢትኮይን ድዩ ኢተሪየም ድዩ ሶላና ክንገዝእ ተበልናዮም የብልናን ይብሉና። ካብኦም ውፅእ ኢልካ ግን ኣለዉ እዞም ባንክ ዘይኮኑስ ፋይናንሻል ትሬደር ኣለዉ። ሕጂ ንምሳሌ ኣብቲ ዘለኻዮ ባንኪ ዲፖዚት ትገብሮ ብሽሞም ኣብ ሕሳቦም ትእትዎ፣ ኣብኡ ሊንክ ይኸፍቱልካ፣ ኣብኡ ትገዝእ ትሸይጥ። እንታይ ፍልልይ ኣለዎ ካብኦም ክትገዝእን? እሞ ኣይፈለጥኩን ኣለኹ። ተሰሚዕካኒ ንዓይ ብርሂን፣ ትሬደርስ ንዓኻ ክሸጡልካ ኣይክእሉን እዮም። ስካመርስ ክኾኑ ኣለዎም ወይ ሰረቕቲ ገለ ክኾኑ ኣለዎም እምበር ኣነ እንታይ ትብለኒ ዘለኻ ኣይፈለጥኩዋን። ሜይቢ ግን ዌብሳይት ስለደለይ እሞ ክርእየልካ። እንተዘይኮይኑ ንስኻ ክትገዝኣሎም ትኽእል ብሮከሬጅስ ፍሉጥ እዩ። ከም በዓል ጽሕፈልካ ክእል፣ ከም በዓል ባይናንስ ዝኣመሰሉ ቤስት ክሪፕቶ ብሮከሬጅስ ኣብዚ ኣለዋኻ። እዚ ክሪፕቶ.ኮም ኣለካ፣ ኣብዚ እዚ ኮይንቤዝ ኣለካ፣ እዚ ባይናንስ ኣለካ፣ እዚ ክራከን፣ እዚ ኣለካ። እዚኦም እዮም እቲኦም ሜይን ዝበሃሉ ወይ ኩኬን፣ እዚኦም እዮም እቲኦም ሜይን ክሪፕቶ ክትገዝኣሎም ትኽእል። ኦኬ። እዚኦም ሕጂ ብርሂን ባዕልኻ ዲኻ ብኸመይ ኢኻ ክትረኽቦም ትኽእል እዚኦም? ኣነ እዚ ሰሪሐ ዝሰ ይፈልጥ ሲ። ኣካውንት ተውፅእ ከምዚ ናይ ትሬዲንግ 212 ከምዚ ትሬድ ትገብሮ ዘለኻ፣ ከምዛ ናይ ትሬዲንግ 212 ዘርእየኩም ዘለኹ፣ ከም ናቶም ያ ከምኡ ኖርማል ናትካ ዲቴይልስ፣ ናትካ ኣድረስ፣ ናትካ ገለ ሂብካስ ተውፅእ ማለት እዩ። ከምቲ ኖርማል ናይ ስቶክ ብሮከሬጅ ተውፅኦ። እዚ ስቶክ ብሮከሬጅ ሕጂ እቶም ባንኪ እዮም ዝኸፍቱልና። ባንኪ ኢኻ ከድካ ትኸፍቶ። ኣብ ናትካ ጥራይ ቦታ ንሳ ብርሂን፣ ኣብዚ ዓዲ ከምኡ ይኮን። ኣብዚ ደገ ዘለና ንጥቀመሉ ባንኪ ክትገብር ትኽእል ኢኻ። ኦፍ ኮርስ ዝበዛሕና ግን ከምዚ በዓል ትሬዲንግ 212 ንብሎ ዘለናስ ከምዚ ናይ ብሮከሬጅ እዩ። ስለዚ ንዓኻ ዘድልየካ ከምዚ ናይ በዓል ባይናንስ፣ ናይ በዓል ክሪፕቶ.ኮም ኣካውንት ውፅኢካ ኣብኡ ክትገዝእን ክትሸይጥን። እሞ ዳውንሎድ ክትገብሮ ኣለካ ነዚ ማለት እዩ። ባዕልኻ ባዕልኻ ዳውንሎድ ጌርካ ረጂስተር ትገብሮ፣ ኩሉ ዲቴይል ትሓትትዎ። ኣራይ። እቲ ትብሎ ዘለካ ግን ተጠንቀቀሉ። ኣይ ቲንክ ሰብ ትሬደርስ ገለገለ ዝበሃሉ ኣደኖ ካብ ዩቲብ ዲካ ገለ ኣምፂእካ ምስ ስካመርስ ከይኮኑ ክተርፉን እዩ። ደሓን ስታይ ክገብር እየ፣ ስክሪንሾት ገይረ እታ ሽሙ ክልእከልካ እታ ሽሙ። ናይ ዱባይ ድዮም ብሪን እዞም ትብለና ዘለኻ፣ እዞም ይገዝኡልካ ኣብ ናቶም ኣካውንት ገለ ትብሎም ዘለኻ? ወላ ኣይተረዳእኒ። ኖ ኖ፣ ኣብኡ ከይድካ ምስኦም ትዘራረብ ብቐጥታ ኣብ ኦፊሶም፣ ዓበይቲ ኦፊስ እዮም። ኣነ እታ ምናልባሽ ብሮከሬጅ ድዮም እዞም ትሬደር ድዮም ኣብኣ ጥራይ ነፀርኳ እምበር ዓበይቲ ታሽም እዮም ንሳቶም፣ ሰረቕቲ ኣይኮኑን። ዝሰርሑ እዮም፣ ምስ ብዙሕ ሰብ እዮም ዝሰርሑ። ግን ኣብ ዱባይ ድዮም ይብለካ? ኣብ ዱባይ ድዮም ዝርከቡ? እወ፣ ኣብ ዱባይ እዮም፣ ኣብ ውሽጢ ዱባይ እዮም ዘለዉ። እና ማለት ፖዘቲቭ ክህልዎም ይኽእል ይኸውን እንዲ ዱባይ ክሳብ ዝሃለዉ፣ ግን ኣይ እንተዘይኣመንካዮም ይሓይሽ። ኣነ ብኦም ተረኺበ እየ ብዙሕ ነገር። ተመሳሳሊ ብኦም ዘይኮነስ ተመሳሳሊ ከም ናቶም ማለት እዩ። ከም ናቶም ማለት ሲ ኣብ ዱባይ ኣለና ጥራሕ እዮም ዝብለካ ወይ ትፈልጦም ከም ደሓን ጥንቅቕ በለሉ፣ ባዕልኻ መፅናዕቲ ወስኸሉ ብሬን ንስዕና ክንብል ንኽእል። ኦኬ፣ ደሓን። እሺ፣ ተዘይኮይኑ ግን ሳሚኤል ዕቑባይ ካብ ምህሪ ናይ ክሪፕቶ ሜቢ ኣብኡ ሙሉእ ኮርስ ወሰድካ ከማን ሕማቕ ነገር ኣይኮነን። ቅድሚ ሕጂ ዋላ ከምኡ ኢለ ነይረ መስለኒ። እሺ፣ ሰላም ያፌት፣ ሶሪ። ሃይ ብርሄን። ሰላም ጆሲ። ክፈታ እዚኣ እንታይ ሽሙ እዛ ብሮከር 212 ክፈታ ወይ ኢቴሪየም ክፈት ሓንሳ። እንታይ ዲኻ ደሊኻ ጆሲ ንገረኒ እስከ። ላላ፣ ክፈታ ጥራይ ሓንቲ ነገር ከብል ደልየ። ኖርማል ፍሪ ዝበለ እዩ። ዝገለጽና ሓሳብ ጆሲ ድሕን ላላ፣ ዝገለጽካ ኣይኮነን። ኖርማል እንታይ ሽሙ ከብላከ። እዚ ስቱፒድ ኮሽን ሕቶት ምሽ ትብል፣ ስቱፒድ ዝኾነ ኮሽን ክንሓተካ ኢና። ኦኬ። እዚ ኣብዚኣ ከምዚኣ ከፊትካያ ኣለኻ። ኣነ መፅአ ረኺበያ፣ እንታይ ክገብራ ይኽእል? ነዚ ናተይ ኣካውንት? እዋ፣ ከምዚ ኢሉ ፀኒሕኒ እሞ ምስ ሞባይልካ ረኺበ እንታይ ክገብረ ይኽእል? ወላ ሓንቲ ትገብሮ ኣይትኽእልን። ኦኬ። እዮማ፣ ኣዝዩ ውሑስ እዩ ክብል ደልየ። ስለምንታይ ሲ፣ ወላ ከስግሮ እንተደልዩስ ኣብ ባንኪ ከስግሮ እዚ ሰብ እዚ። ንኣብነት ሲ፣ ኣብ ባንክኻ እየ ከስግሮ እንተደልየ፣ ኣብ ካልእ ባንኪ ከስግር ከም ዘይክእል ክሕብር ደልየ እዚኣ። እወ፣ እወ፣ ሰኪሪ ናባኻ ኣብ ናትካ ኣካውንት ኢኻ ትልእኾ ደኣ እምበር፣ ዝኾነ ናብ ካልእ ኣካውንት ክትልእኾ ኣይፍቀድን እዩ ዝኾነ ብሮከር። ጽቡቕ ኣለኻ፣ እወ። ጌጋ ይኽላለ ኢብራሂም፣ ከምኡ እዩ ምሽ? እወ፣ እወ፣ ጽቡቕ ኣለኻ። ሃከርስ ገለ እንተ ኮይኖም እዮም ሰይሮም መፂኦም ናትካ ኣካውንቲ ሽምን ገለን ቀይሮም ከብልዎ ዝኽእሉ እምበሪ፣ ማንም ሰብ እዛ ኣብ እዚኣ ረኺቡ እቲ ኢሜይልን ገለን እንተሃሊካ ዝሰርቀካ ዘሎ ተኽእሎ ፀቢብ እዩ፣ ብናተይ ርድኢት ማለት እዩ። ጽቡቕ ኣለኻ፣ እወ። የሕለፈ ደሓን ካልእ ሕቶ ድሓር ክሓትሞ ምስ ረሰንኩ ካልኣይቲ ሕቶ ከምፅኣልካ እየ። ኣብ ከምዚ ኣብዚ ዝኾነ እምነት ከየጉድል ኢለ። ኣይ፣ ንደሓን እዮም፣ ደሓን እዮም። ሕጂ ደኣ ነዊሕ ከይዶም እንድዮም። ኦኬ፣ ሕቶ ተሃሊኩም ኣሕዋት ኣብኡ ከለኹም ናይ ናብ ውሽጢ ከይህልወኩም ህዝቢ ከመይ ጌርካ ትገዝእ ትሸይጥ ወይ ገለገለ መሳሊ ከይወፃእኩ ከለኹ እዚኣ ሸር ገይረ ከለኹ ኣይሪአኩም ስለ ዘለኹ ክትሓቱ ትኽእሉ ኢኹም ኣብኡ ከለኹም። ሰላም ብርሂን፣ ሰምዓ ኣለኻ? ሰላም፣ ሰላም፣ እወ። ከመይ ቀኒኻ ብርሂን? ሰላም ኩሎም። ኣምላኽ ይመስገን፣ ጽቡቕ። ያ፣ ብርሂን ሓወይ፣ ክሳይ፣ ብዛዕባ እዚ ሊኩዊዲቲ ኤንድ ኢኩዊቲ ገለ መለ ዝብል ክስታይ ኣሎ እሞ፣ ምናልባት ምሂርካዮ ተኾንካ ኣይሰማዕኩዎን ኣለኹ። ምናልባት ብዛዕባ እዚአን ቁሩብ ክስታይ ክትገብረለይ ትኽእል፣ ከተብርሃለይ ትኽእል? ወይ ክንበፅሖ ተኾይና ከዓ ዋላ ክትገድፎ ትኽእል ኢኻ። ኖ፣ ኖ፣ እዚ ሊኩዊዲቲ ኤንድ ኢኩዊቲ ኢልካኒ። ሕጂ ቅድም ኣቢላ ዛሪበላ ፀኒሐ እታ ኢኩዊቲ ትብል። ኤኒወይ። ኣብኣ ከለኻ ተዛሪበ ኮታ ክውድእ ብዛዕባ ናይ ኣብ ዩቲዩብ እንደ ጆይን ገይረ ኣነ። ሕጂ ይኸዳ ኣለዋ ድየን ኣይኸዳን ወላ ስጋብ ሕጂ ኣይረኣኹወን ኣለኹ። ብዙሕ ሲ ኣይረኣኹወን ኣለኹ። ይመፀካ ኣሎ ዶ ኸውን? ይመፅእ ኸውን እዩ፣ ደሓን ፀገም የለን። እሺ። ምሽ? ሕራይ፣ ንሳ ክብለካ ደልየ፣ በቃ፣ ብሓት ኣለኹ ብርሂን። እሺ፣ እሺ፣ ኦኬ። ሄሎ፣ ብሬን፣ ክሓተካ ዶ ከለኹ እዚኣ? ከይወፃእኩ ከለኹ ትሪእዎ ኣለኹም ዶ ስክሪን ናተይ? ኦኬ፣ ናብኡ ክሓተካ ኢለ። ኦኬ። ኣብዚ ምስ ገዛእኻስ ዶላር ኮስት ኣቨሬጅ ክትገብር ከለኻ፣ ምስ ጎደለ ሕጂ ትገዝእ ካልኣይ ምስ ግን ንኣብነት ሓንቲ ዓይነት ካምፓኒ እንዲኻ ንዓ ተገዚእካያስ ከም በዓል ቴስላ ተኾይና ንኣብነት ሓንቲ ደጊምካ ተገዚእካያስ ኣብቲ ቅድሚ ሕጂ ዝገዛእካዮ ኣብኡ እዩ ዝሕወስ። በይኑ ሰፓሬትድ ፍልይ ኢሉ ኣይመፅን እዩ። ከምኡ ክኸውን ይኽእል ዶ? ምክንያቱ መሊስካ ከዓ ንዓ በይና ክትሸጣ ስለ ትደሊ በበይኑ እንተመፅእ ዝበለፀ ከምኡ ኣብዚ በበይኑ ኣይመፃልካን። ኣብ ኢተሮ ሕጂ በበይኑ እዩ ዝመፀልካ። ኣብዚኣ ግን ኣይመፅን ይመስለኒ። ኣሎ መገድታት ኣለዎ ግን እንታይ ገደሰካ እሞ ፍርቂ ክትሸጦ ትኽእል እንዲኻ ሽዑ። ደሊኻ ክትከስብ። ሕቶኻ ፅብቕቲ እንድያ። ከምዚ ለውጢ ትገብር ኮይና ግን ኣይትስማዓኒ። ምክንያቱ ንኣብነት ኣነ እዚኣ ናይ ቫንጋርድ ምሽ ናይ 23 ቅርሺ ገዚአ ኣለኹ። 10 ክሸጥ እንተደልየ ሰሊለ እንትን 10 ቅርሺ ጥራይ ክሸጠ ንኽእል እየ። So what እንታይ ዲፈረንስ ትገብርለይ ሞ? ኦኬ፣ ለውጥስ የብሉ ማለት እዩ። ወላ ሓንቲ የብሉ። ክትሸጦ ዘለኻስ ክትሸጦ ትኽእል ኢኻ። ኣሎ ኢኻ ናታ ፓይ ሰሪሕካ ዘይደለኻዮ ገንዘብ ኣብ ፓይ ተእትዎ ገለ ክትገብሮ ትኽእል ኢኻ። ኣብ ፓይ ዝኣተወ ሕጂ እቲ ንኣብነት 30 ክወፍር እስከዚአን ንኣብነት ኦኬ። ጌምካ ኦኬ። ሕጂ ንኣብነት ኣብዚ ገዚእ ኣለኹ ናይ ፓላንቲር፣ ናይ ተስላ፣ ናይ ኤንቪዲያ 10 ቅርሺ ገዚእ ኣለኹ። ትርኢ ኣለኻ ኣብዚ? ሪኢ ኣለኹ። ሕጂ እዚኣ ተስላ ክሸጥ ኣይክእልኒ ኣትያ ስለ ዘላ ናይ 10 ቅርሺ እየ ገዚአ ፀኒሐ። ሕጂ ንኣብነት ናይ 10 ገዝእ ተደልየ ሓድሽ ናይ 10 ገዚአ ኣለኹ። ሕጂ እቲ ካልእ ኣብ ፓይ እዩ ዘሎ። ኦኬ፣ እቲ 10 ቅርሺ ኣብ ፓይ ዘሎ ኣብዚኣ ዘላ እቲ 10 ቅርሺ እያ። 10 ቅርሺ ጥራይ ክሸጣ ዝኽእል ኣነ ሕጂ ሰል እንተኢለያ እቲ 10 እያ መፅያ ሪኢኸያ። ምክንያቱ እቲ ካልእ ኣብ ፓይ እዩ ዘሎ። ስለዚ ብተዘዋዋሪስ ከምቲ ዝደለኻዮ ጌርካ ኣለኻ ማለት እዩ። ናይ ፓይ ምትዕፅፃፍ ግን የድልያ እዩ ማለት እየ። እስኪ ድገመለይ እዛ ናይ ፓይ ምትዕፅፃፍ፣ ሶሪ። ንኣብነት ሓድሽ ፓይ ክሬት ክትገብር ትኽእል ኢኻ። ንኣብነት ኣብዚ ቢልድ ካስተም ፓይ፣ ንኣብነት ኣብዚ ቢልድ፣ ሶሪ፣ ንኩልኩም ጠመኩም ትኽእል እያ ባይ ዘ ወይ። ኣብዚ ናይ ኢንቨስትመንት መጀመርያ ኣውቶማቲክ ኣብዚኣ እያ ክፅንሓኩም። ስለዚ ፓይ ተደሊኻ ኣብዚኣ ፓይስ ትኸይድ። ኦኬ፣ ናትካ ፓይ ኣብዚኣ ክሬት ፓይ ኢልካ ተጥውቕ። እዚ ኦፍ ኮርስ ዘሎ ኣሎ፣ ንሕና ግን እዚኣ ኣይተድልየና፣ ናይ ባዕልና ካብ ዜሮ ክንብገስ ማለት እዩ። ንዓ ክጥውቕ እየ። ኣድ ኢንስትሩመንት ትብለኒ ኣሎ፣ እቲ ስቶክ ማለት እዩ። ኣብዚ ሕጂ ንኣብነት ኣማዞን ክገዝእ እንተደልየ ኣድ ቱ ፓይ ክብላ እየ። ኦኬ፣ ኣድ ኢለያ ኣለኹ ናብቲ ፓይ። እዚኣ ከዓ ኔክስት ክብላ እየ። ኣብዚ ትሪኣ ኣለኻ ኣብዚ ኣማዞን ትብል። ሪኣ ኣለኹ፣ ሪኣ ኣለኹ። 100% በይና፣ ካልኣይቲ ተደልየ ክውስኸላ ክእል እየ። ኣነ ግን ከምታ በይና ተደልየ ኔክስት ክብላ እየ። ኣውቶ ኢንቨስት ኣሎ፣ ማኑዋሊ ባዕለይ ክገብሮ ደለ ክፍለ ማለት እዩ። ኣውቶ ተኮይኑ ግን መዓልታዊ ድዩ ሰሙናዊ ድዩ ኣብ ዝኣዘዝካዮም ባዕሎም ካብቲ ገንዘብ ኣምፅኦ ከዋፍሩ እዮም ማለት እዩ። ስለዚ ማኑዋል ትብላ ባዕልካ ከተዋፍር ተደሊኻ ናትካ ግዜ ማለት እዩ። ኔክስት ኣሜዚንግ በላ ወላ ኣማዞን ኣሜዚንግ ወዲአ ኣለኹ። እቲ ፓይ ኣብዚኣ ኣላ ኣሜዚንግ ትብል ናይ ኣማዞን ናተይ ብርኪ። ኦኬ፣ ኣብኣ ከይደ ከዋፍረላ ክእል እየ። እሳ ሕጂ ዕፅውቲ እያ ዘላ። ክሸጣ ተደልየ ከማን ከውፅኣ እዩ ዘለኒ መጀመርያ ካብ ፓይ። ስለዚ ኣብ ፓይ ዝገዛእካዮ ብርክን ብደገ ኣብዚ ኖርማል ብውልቂ ጠዊቃ ዝገዛእካዮ ብርክን ኣማዞን በበይኑ እዩ ዝመፃልካ ዘሎ ማለት እዩ። ስለዚ ናይታ ፓይ ጥራይ ኢኻ ትፈላልያ ዘላ ምስ ኢተሮ ከተረኣያ ከለኻ። ኣነ ግን to be honest ውልቃዊ ስቶክ ተኮይኑ I don't see any difference unless CFD ወይ ገለ ትጥቀም ተዘይሃሊኻ ለውጢ ዘለዎ ኮይኑ ይስምዕ። ከይህሉ ኢለ ኣነስ ፀገም የብሉ። ኩሉ ሓደ እዎ። እሺ፣ ታንክ ዩ። ኦኬ፣ ካልእ ሕቶ እንተሃሊኩም ኣሕዋት ፊል ፍሪ፣ ኣይትሰከፉ። ብሪና፣ እተን ዘኪርካያ ትኸውን ክሓትት ፀኒሐ ቀዲመ ብዛዕባ ኢኩዊቲ ኤንድ ሊኩዊዲቲ ገለ መለ። እሺ፣ ኢኩዊቲ ሊኩዊድ፣ እዚ ኢኩዊቲ ኢለ ገሊፀ ፀኒሐ፣ ክትፈልጥዎ ዝግባኣኩም ብፍላይ ቆልዑት ሃልዮም መምሃርዎም ፅቡቅ እዩ። ኣሰት equals to equity plus liability። ስለዚ ሊያቢሊቲ ማለት ዕዳ ማለት እዩ፣ ትፈልጦ ኢኹም ሓቀይ ዶ? ሊያቢሊቲ ማለት ዕዳ ማለት እዩ። ኣሰት ማለት ከዓ ናብ ጁባኻ ገንዘብ ዘእቱ ኢልና ኣለና፣ ሓቀይ ዶ? ናብ ጁባኻ ገንዘብ የእቱ ስለ ዝኾነ ናትካ እዩ ማለት ኣይኮነን እቲ ኣሰት። ንኣብነት ናይ ገዛ ኣብነት ሂበ ፀኒሐ፣ 100,000 እንተኮይና ክብሪ ናይ ገዛኻ 100,000 ዩሮ ድዩ ዶላር ብዘየገድስ፣ እቲ 20,000 ናትካ እዩ፣ ወላ 30,000 ንበሎ፣ 30,000 ናትካ እዩ። እስኻ ሞርጌጅ ዝኸፈልካዮ ድዩ፣ መጀመርያ ዳውን ፔመንት ዝኸፈልካዮ ድዩ ብዘየገድስ፣ እቲ ዝተረፈ ኸ ናይ መን እዩ? እቲ ዕዳ። እዚ ዕዳ ኸ ናይ መን እዩ ከለኻ? ሃብተ። እዚ 70,000 ባንክ ኣለቂሖምካ ኣለዉ ማለት እዩ። ናይ ባንክ ልቃሕ፣ ያ። እወ፣ ስለዚ እቲ 30,000 ኤኩቲ ይበሃል። ኦኬ፣ እዚ 30,000 ናትካ ክስታይ ዝሃብካዮ። ናትካ፣ በቃ ኤኩቲ ማለት ንሱ ማለት እዩ። ሕጂ ኣብቲ 100,000 እቲ 30,000 ናትካ እዩ፣ እቲ 70,000 ከዓ ናይ ባንኪ። ትክክል። ኦኬ፣ ስለዚ ያ ኦፍ ኮርስ 30,000 ከዓ ተረዲኣትኒ። ስለዚ ኤኩቲ ማለት እዩ። ኣሰት ናትካ ማለት ኣይኮነን፣ ጠቕላላ ኣሰት ማለት ገንዘብ ከምፃልካ። ስለዚ ኤኩቲ ማለት ንስያ ንቅድሜኻ እታ ሊያቢሊቲ ከዓ ተማሂርካ ኣለኻ ማለት እዩ። ያ፣ ክገርመካ ረሲዐያ እምበሪ ወላ ቁሩብ ብገለ ርእያ ነረ እንዴ። ኣነ ዋላ ረሳዕቲ እንዳኾንና በቃ። It's okay፣ የጋጥም እዩ። ሊኩዲቲ ማለት ከዓ ማዕረ ከመይ ቀልጢፉ ናብ ገንዘብ ክቕየር ይኽእል እቲ ነገር ማለት እዩ። ኦኬ፣ ስለዚ ካብዚኣ ከይወፃእኩ ብዛዕባ እንታይ ክዛረብ ፀኒሐ ኣብዚ? ሆም፣ ሓቀይ ዶ? ገዛ ንክትሸጣ፣ ሓንቲ ገዛ እንተሃልያትካ ክትሸጣ ትደሊኻ ክንደይ ትወስደልካ? ክትሸጣ 12 ማንዝ፣ ካብ 2 ክሳብ 12 ዋርሒ ክትወስደልካ ትኽእል እያ፣ ሓቀይ ዶ? ግዜ እወ። እወ፣ እዚኣ ሕጂ ሊኩዊድ ኣይኮነትን ትበሃል። ኦኬ፣ ሊኩዊድ ኣይኮነትን ማለት ቀልጢፍካ ናብ ገንዘብ ክትቅይራ ኣይትኽእልን ኢኻ ማለት እዩ። ኦኬ፣ ተስላ መኪና፣ ተስላ ዘይኮነት ብርኪ ተስላ ዝሎማዓንቲ ንዛረቦ ዘለና እንተገዚእካ ክንደይ ትወስደልካ? ክትሸጣ? ሜቢ ሓደ መዓልቲ፣ ሓቀይ ዶ? እቲ ገንዘብካ። ስለዚ መን እያ ሊኩዊድ እንተኢልካ ካብ ክልቲኤን ተስላ is more liquid ንብል ማለት እዩ። ኦኬ፣ ቀልጢፋ ናብ ገንዘብ ክትቅየር ትኽእል። ካሽ እንተኮይና ቀልጢፉ ይቅየር። ስለዚ ሊኩዊዲቲ ማለት ማዕረ ከመይ ቀልጢፉ ናብ ገንዘብ ዝቕየር ንምባል ትጥቀሞ ዘለካ ቃል ማለት እዩ። ያ፣ ተረዲኣትካ? ብጣዕሚ። ኣሎ ኣብ ባንክ ተቐሚጥካ ገንዘብካ ሕጂ ንኣብነት ንዓመት ብሎክ ግበርዎ ተኢልካዮም ቀልጢፉ ሊኩዊድ ኣይኮነን፣ ግዜ ክወስድ ይኽእል እዩ። ኣብ ባንክካ ዘሎ ገንዘብካ ሕጂ is the most liquid asset ተባሂሉ ዝፅዋዕ ወይ ከዓ ቀልጢፉ ናብ ገንዘብ ዝቕየር ገንዘብ ማለት እዩ። ገንዘብ ክንስስ ኦልሬዲ ሊኩዊድ እዩ። ሕጂ እተን ቃላት እንድየን ከዓ ተመሳሰልቲ ኮይነን ኣብዚ ዋላ ኣብ ዝኾነ ዜና ገለ ትሰምዕ እሞ ሊኩዊዲቲ፣ ኢኩዊቲ ገለ ዋላ ናይ ክሪፕቶ ገለ ከምኡ መፅእ ስታይ እሞ ሕጂስ እንታይ እዩ ትብል። እዚኣ ግን እዛ ታሕተወይቲ እዛ ኢኩዊቲ ሲ ከይገርመካ ቅድሚ ሕጂ እውን ስለ ርእያ ነረ ብገለ ሲ ረሲዕና ኣብ ዝኾነ ብሩህ ሓቂ። ኣብ ኣካውንቲንግ ዝተምሃረ ሰብ እዩ ዝፈልጦ ብብዝሒ። እወ፣ ቀሊል ኣይኮነን ገርመካ። ኣካውንቲንግ ዝተምሃረ እዩ፣ ስለዚ ቀሊል ኣይኮነን። ኣብ ናይ ስቶክ ናትና ግን ኣሎ ኩሉ። ንኣብነት የኸፉ እንተ ኸይድካ ኣብዚ ተስላ ኢልካ ተኸይድካ ንኣብነት ማለት እዩ፣ ተስላ ኣብዚ where is it anyway financials ኢልካ ተኸይድካ ኣብዚ ዘሎ ባላንስ ሺት ኢልካ ተኸይድካ ሕጂ እቲ ባላንስ ሺት ሓንቲ ኣሰት ክንደይ ኣሰት ኣለዋ፣ ክንደይ ካሽ ኣለዋ ኣብዚ ኣለካ ትርኢ ኣለኻ። ኣሰት፣ ካረንት ኣሰት ማለት ኣብዚ ግዜ ዘሎ ቀልጢፉ ናብ ገንዘብ ዝቕየር ዝዓይነቱ ማለት እዩ። ቶታል ካሽ ክንደይ ከም ዘለካ፣ ናን ካረንት ኣሰት ዝበሃል ኣሎ። ብሓፈሻ እቲ ላያቢሊቲ ዘለካ ኩሉ ሳብ ዘሎ ኤኩቲ ዘለካ ሼር ሆልደርስ ኤኩቲ ማለት እዩ። ያ፣ ብቐዳማይ እዚኣ ብርሂና ርኢኻና ሲ ሕጂ ተመሊሰ ክሪኣ ደልየስ ስኢነያ ቀንያ ክገርመካ። ኣብ ያሆም ሰዓት ካስ ኣበይ ረኺብካያ? ኣብ ፋይናንሻል ኢኻ ኣብ ዘለኑሽ? ፋይናንሻል። እወ፣ ኦኬ። እወ፣ ነናቱ ኣለዎ። እወ፣ ብቐዳማይ ፅቡቕ ኣረዲእኻና ነርካ ብዛዕባ እቲ ሬቨኑ ገለመለ ኩሉ፣ እቲ ኔት ገለመለ ኩሉ ሲ። ሕጂ ክደግማ ደልየስ በል ተበልኩ። To be honest ኣብዚ ብምኻድ ከማን ዘገድሰኩም እዩ። ፋይናንሻል ከም ዝበልኩ ኣካውንቲንግ ዝተምሃረ ሰብ እዩ ክርድኦ ዝኽእል እምበር ክብለኩም ንዓኹም እታ ቶታል ረቨኒው ገለ የድልየኩም እዩ፣ ኣታዊ ክንደይ ከም ዘለዋ ብሓፈሻ ማለት እዩ። ካልእ ግን ኣብ ስታቲስቲክስ ክትረኽቦ ትኽእሉ ኢኹም። ስታቲስቲክስ ኢልኩም ንኣብነት ማርኬት ካፕ ክንደይ ከም ዘለዋ፣ ናታ PE ሬሾ ክንደይ እዩ ዘሎ፣ እቲ ዝተምሃርናዮ ካልእ ፕሮፊት ማርጂን ገለ ዘለካ፣ እቲ ኦፐሬቲንግ ማርጂን ዝተምሃርናዮ ዝሓለፈ ኩሉ ካልኩሌትድ ኮይሩ መፃካ ስለ ዘሎ ንዓኻ ተድልየካ እንታይ እያ? ሓንቲ ስቶክ ልዕሊ 15 ፐርሰንት እንተኮይና ንኣብነት ናታ ፕሮፊት ማርጂን ፅቡቅ እያ ወይ ከዓ ተስፋ ኣለዋ ክትበሃል ትኽእል እያ። ምክንያቱ ካብቲ ዘለዎም ዘእትዎ ዘለውስ ናብ ጅቡኦም ዝኣቱ ዘሎ ገንዘብ ብዙሕ ስለ ዝኾነ ብሚእታዊ ክቁፀር ከሎ። ስለዚስ ናይ ግድን ኣይኮንኩም ናብቲ ፋይናንሻል ከይድኩም ከምዚ በብሓደ፣ ንባዕለይ ከማን ከምኡ ይገብሮን እየ ባይ ዘ ወይ እንዳፍለጥኮ ማለት እየ። ያ ነቲ ዝመሃርካና እንዲ ክደግሞ ደልየሲ ሕጂ ፅቡቅ መረዳእታ ነይሩ። ምክንያቱ ቅድሚ ሕጂ ብዛዕባ እቲ ሬቬኑ እቲ ኔት ግሮስ ገልመለ ዝብል ኩሉ ዝረኣናየስ ክደግሞ ደልየ ክሪኦ ማለት እዩ። ሕጂ ኣይስኢነ ይቐኒ ብዝኾነ ሕጂ ቴንክ ዩ ሓወይ ይቐኒልና። ኦኬ ታንክ ዩ። ያ። ኦኬ። ብርሂን እንታይ ሽሙ ሕቶ ዘይኮነት ርእይቶ እዚኣ ሬት ትብል ካልኣይ ግዜ ደጊምካ ክትምህረና ትኽእል ዶ? ሬት ኢንተረስት ሬት ማለት? እዋ ኢንተረስት ሬት ተመሊስካ ካልኣይ ግዜ ማለት እታ ቪድዮ ስለ ዘይወረድካዮ ኣብዚ። ቪድዮ ዳ ዝኾነ ዘይወርዶ ኣይረኣኻን ማለት እዩ። ላላ እቲ ኣብ ዩቱብካ ነበረ ኣይነፀረትን ኢልካ የውረድካያን እቲ ኣብ ዩቱብካ ዘሎ ኢኻ ሰዲድካልና። ኖ ኖ ብዛዕባ ሬት ማለት ሕቶኻ ሜቢ ተጋጊኻ ትኸውን ኣይነፀረትን ከይትኾን እምበር ሰይደርኩ ብዛዕባ ሬት ናይ ዝሓለፈ ክላስ ነበረ። ሬት ሓደ ድሮ ፋሲካ ምሂርካና ሬት ምሽ እዚኣ ብዛዕባ ማክሮ ኢኮኖሚክስ እንዲ ብዛዕባ ማክሮ ኢኮኖሚክስ እንዲ ጆሲ። ብዛዕባ ገዛ ኣብ ገዛ ዘድሃበ ከመይ እዩ ገለ መለ ናቱ ተሽማ ሓደ መዓልቲ ጌርካና ነርካ። ማክሮ ትመስለኒ ሬት ኢልካ ኣምፂኻያ ነርካ። ማክሮ ኢኮኖሚክስ ንዓስ ኣውሪድካያ ኣለካ ግን ሬት ኣብ ውሽጢ የላ። ኣይ ቲንክ ጌጋ ይኽላ ኣለ ብዛዕባኡ ብፅቡቅ ገሊፅካ ነርካ ሓደ መዓልቲ። ሕጂ እታ ቪድዮ ክረኽባ ኣይከኣልኩን ኣብ ዩቱብ ግን እታ ቪድዮ ነፀረትን ነዚ ኣብ ዩቱብ ዘላ ኢልካ ፓርት 1 ፓርት 2 ኢልካ ኣውሪድካልና ነርካ። ኣብኡ ኣትየ ሪአያ ነብቲ ናትካ ዩቱብ። ካልእ ግዜ እንተደገምካዮ ሽዑ ብዙሕ ሰባት ኣይነበርናን። ኣብ ድሮ ዳኣመት እዩ ነይሩ ይመስለኒ ጌጋ ይኽላ ኣለ። እዚ እንዲ ኖ ኖ ኖ እዚ ፈንዳሜንታል ዝኾን ዘሎ ሶሪ ማክሮ ኢኮኖሚክስ። እዚ ትብለኒ ኣለኻ ኖ? እዚ እንዲ ኢንተረስት ሬት። ጆሲ ምሳይ ኣለኻ ዶ? እዎ ኣለኹ ምሳኻ ይርኢ ኣለኹ። እዚ ምሂረኩም እየ ዝሓለፈ ክላስና እዩ። እዎ ምሂርካና እታ ቪድዮ ግን ኣይወረደትን ይመስለኒ። ኖ ኖ ወሪዲ ኣይረኣኹሞ ዲኹም ክቡራት ኣሕዋት? ኣብታ ቪድዮኻ እስኻ ኣውሪድካዮ ዘለኻ ናይ ዩቱብ ክልተ ቀዳማይ ፓርትን ፓርት 1 ፓርት 2 ኢልካ ኢኻ ኣውሪድካዮ ዘለኻ ምስ ደስ በለና ተዛረብካ። ኦኬ ሰላም ኣሕዋት ሪኢኹም ማለት ትኾን ናይ ዝሓለፈ ክላስ? ኣለኹም ዶ ኣሕዋት ሓውዝና? ያ ሓቁ ኣሎ መስለኒ ሓንቲ ቪድዮ ሳይወረደትና ኣላ ኣነ ከማን ሓቲተካ ነይረ የውርዳ ኢልካ ቀዳማይ። ሄሎ ሰምዓኒ ኣለኻ? እወ እወ ሰሚዐካ ኣለኹ። እወ ከምኡ መሲልና ኣነ ዋላ ሓንትስ ከምኡ መሲልኒ ነይሩ ግን ናተይ ጌጋ እዩ ማለት ኢለ ስቕ ኢለ እምበር ከምኡ ትህሉ እያ። ካልኦት ሕተቶም እስኪ ካልኦት ከዓ ከምኡ እንተኮይኖም። ይሪኦ ኣለኹ ሰይደልኩም ኣለኹ ድሕሪ 10 20 ደቂቕ ፈትንዋ ክሰርሓልኩም ናይ ዳግም ፅሒፈልኩም ኣለኹ። ኣብቲ ናይ ግሩፕ ኣትየ ይሪኦ ኣለኹ ኣነ። ቸክ ግበር ብሬድ እስኻን ደስ በለን እናተዘራረብኩም እናመሃርኩም እዩ ዘሎ እቲ ቪድዮ ናይ ሬት እስቲ እስኻን ደስ በለን እናተዛረብኩም ምስ ካልኦት ተምሃሮ ናትካ ኣይኮነን። ኦኬ ኖ ኖ ተጋጊኻ ኣለኻ። 60 ሰባት ሪኦም ኣለዉ። ሰይደልካ ኣለኹ ሕጂ ብዘና ሕጂ ጠዊቀ ሪአ ኣለኹ ዋላ ባዕለይ። ርግፀኛ 100 ካብ 100 ርግፀኛ እየ ጆሲ ደሓን ግዜ ክስታይ ከይንወስድ። ኦኬ ፀገም የለን። ዚስ ኢለ ፅሒፈልኩም ኣለኹ መወዳእታ ንዓ ጠወቕዋ ሽዑ እንድሕሪ ትመልሰልኩም ኣብቲ ናይ ዋትሳፕ ግሩፕ። ኦኬ። ኦኬ ኣብ ከሎ ካልእ ሕቶ ክሓተንካ እሞ ብሬን። እሺ። እዚ ብርክ እንድሕር ገዚእኻ ሲ ብርክ ኣለዎን ናይ 1000 ቅርሺ ክኸውን ዝኾነ ሂብካ ተገዚእኻ ሲ እንድሕር እታ ብርክኻ ተጎዲሉ እቲ ካምፓኒ ተጎዲሉ ይጎድል ጥራሕ ድዩ ወላ ክጠፍእ ክጥፍሽ ይኽእል እዩ ማለት ባንክራፕት ተኮይና ጥራሕ ድያ ትጥፍሽ ብኡ ገይራ ወላስ ተጎዲላ ወላ ደሓን እንተድልያስ ትህሉ እያ እታ ብርክኻ እውን ምስኣ ማለት እየ። እንተሃልያስ ትህሉ እያ ብርክኻ። ግን እሞ ኣብ ንኣብነት 200% ንኣብነት ኤንቪድያ ድያ ገለስ 200% ዓብያ ገለ ብለን ነይራ። ሕጂ ብርኪ ከዓ ንግዛእ ማለት ብርኪ ሕጂ ናይ ኤንቪድያ ክንደይ ይኸውን? 1000 እንተኮይኑ 1000 ሂበ ገዚኦ ንበሎ። ሕጂ መይሳ 200% ድሕሪ ጎዲላስ ናተይ 200% ማለት ዜሮ፣ 100% እዩ ናተይ ተጎዲላ እዩ ዜሮ ዝኸውን። 200 ክጎድል ኣይክእልን። 99 እናበለ ጠጠው ዝብል እታ ቁፅሪ 200 ይብለካኒ ዋላ ንኣብነት። ተረዲኣትካ ኣላ? እዎ፣ 1000 ዘላ ዋጋ ንኣብነት ቅርሺ ተበፂሓስ በቲ ናትካ ኣዘራርባ 200% ዝጎደለት ኮይንካ ትገብራ ኣለኻ። እዎ፣ ከምኡ እዩ ዝመስል። ከምኡ ይኮነን ድዩ? ከምኡ ይኮነን ግን ዝሰርሕ እቲ ማትስ፣ ቁፅሪ ከምኡ ይኮነን ዝሰርሕ። ሕጂ ከመይ ኣብዚኣ ተተረዳእና? ኣብ ዝነበረቶ ተመሊሳስ ኦረዲ ኮመን ሰንስ ተረዲእካ ኣለኹ እቲ ሓሳባት። ኣንፎርቹኔትሊ ማዕረ ከምኡ ይሰርሕ እኒዎ። በቃ ረድኣና። ከምኡ እንተዘይኮን ደሓን ተረዲኡ ኣሎ ማለት እዩ። 99.9 ገለ እንዳበለ ጥራይ ይቕፅል ኣብኡ ከሎ ማለት እዩ። ኣራይ፣ እሺ በል። ታንክ ዩ። እሺ፣ ታንክ ዩ። ብዙሓት ሰባት እዮም ዘብሉ ኤኒወይ ዝደናገሩ በዚያ ዝሓተትክያ ቁፅሪ። ኦኬ፣ ክቡራት ኣሕዋት ካልእ ሕቶታት ሃልይኩም ፊል ፍሪ። ሰላማት ሰላማት ብሬን፣ ከመይ ቀኒኹም? ኣምላኽ ይመስገን። ከመይ ቀኒኹም ኩላትኩም ኣሕዋት? ብሬን ሓወይ ሓንቲ ሕቶ ኣላትኒ። ብዛዕባ ኣብ ትሬዲንግ 212 እንደ ኢንቨስት ዝገብር ኣለኹ። ሕጂስ ኣብ ንኣብነት ንደቀይ ኣብ S&P 500 ከውፍረሎም ንመጻኢ ነዊሕ ይሓስብ እየ። ሕጂ ሲ ኣብ ትሬዲንግ 212 ክገብር ይኽእል ዶ? ኣብ ኖርማል ፓይ ኣውፅአ ናይ S&P 500 ወይሲ ካልእ ኣካውንት እየ ከውፅእ ደለኒ? ብሽመይ እየ ከውፅአሎም ደልየ ኣለኹ። ሕጂ እቲ ኣካውንት ክቕይር ደለኒ ወይስ ብሮክሬጅ እየ ክቕይር ደለኒ፣ ኢቶሮ ወይ ገለ፣ ወይስ ኣብ ትሬዲንግ 212 ከምኣ ገይረ ከእትዋ ክእል እየ? ኣብ ኢንግላንድ ዲኻ ዘለኻ ሕሩይ? ኔ ኣይኮንኩን፣ ኣብ ጀርመን እየ ኣለኹ። ኣብ ጀርመን እንተሃሊኻ በቲ ናትኩም ጀርመን ካልኣይ ኣካውንት ተውፂእካ ተመራፂ ይኸውን ንቆልዑ ተኮይኑ። ኦኬ፣ ያ ገለ ሪኮመንድ ትገብራ ገለ ትህልወካ ትኾን? ስኬለብል ካፒታል። ስኬለብል ካፒታል፣ ኦኬ። ስኬለብል ካፒታል ተጠቀም፣ ከይተሓወሰካ ማለት እዩ። ሶ ያ ብከምኡ ከተዋፍረሎም ትኽእል ኢኻ። እንተዘይኮይኑ ግን ከምዚ ሕጂ ከርእየኩም ኣቲኻ ፀኒሕካ ዋላ ደንጒኻ ኣቲኻ? እቲ ናይ ፓይ ገለ ኣትየ ፀኒሐ። እታ ናይ ፓይ ከርእየኩም ፀናሕኩ። ንኣብነት ትሬዲንግ 212 ንኩልኹም ከተዋፍር ተደሊኻ ናይ ወድኻ ብስም ወድኻ ጌርካ ፓይ ከተውፅእ ትኽእል ኢኻ። ናብኡ ዝኣተወ ገንዘብ ሕጂ ኣብኡ እዩ ዝዕፆ ዘሎ ማለት እዩ። ናትካ ከዓ ናይ በይንካ ፓይ ክትከፍት ትኽእል ኢኻ ኣብኡ። ስለዚ ናይ ግድን ኣይኮንካን ክልተ ዝተፈላለየ ኣካውንት ከተውፅእ። ግን ይንፅረልካ እዩ። ከም ዝበልካዮ ዝበለፀ ተመራፂ ይኸውን ነናትኩም ዝተፈላለየ ኣካውንት ከተውፅእ ማለት እዩ። እምበር ክልተ ኣካውንት ከተውፅእ ትኽእል ኢኻ፣ ክልተ ትሬዲንግ 212። ያ ብሮከሬጅ ማለት እየ እምበር። ያ ኦኬ፣ ተረዲኤካ ብርሂን ሓወይ፣ ቴንክ ዩ። እሳታ ናይ ፓይ እውን ከምኣ ይሓስብ ነይረ እንደ ምናልባት ጌጋ ሓሳብ ይሓስብ ከይህሉ ኢለ እየ። የቐኒለይ። ንፅርቲ እሺ፣ ኦኬ፣ ታንክ ዩ፣ ታንክ ዩ ሕሩይ። እሺ፣ ካልእ ዘይነፀረ ተሃሊኩም ኣሕዋት፣ ኣይ ቲንክ ፅቡቅ ሕቶታት ተብሉ ኣለኹም። ዘይተሓቶ ሰላም መስኖ ኣለኸ ዶ ዝኾነ ሕቶ? ኣይ ብርሂን፣ ከመይ ቀኒኻ? ኣምላኽ ይመስገን። ሰማዕቲ ጥራይ ኢና ዘለና ዋላ ሕቶ ኣለና እዩ? ሰማዕቲ ጥራይ ኢና ዘለና፣ ዳርጋ ቢዚ ፀኒሐ። ሕጂ እንኳን ራይድ እንዳገበርኩ እየ ዝኸይድ ዘለኹ፣ መንገዲ ኣለኹ። ፅቡቅ ፅቡቅ፣ እሺ። ያ ሰማዕቲ ጥራይ ኢና ዘለና። ሕቶ ኣለና ከም ምህላው ቢዚ ኣለኹ፣ ግን ምሳይ ኣለዉ ተፃዒኖም ዝኸዱ ምሳይ። ንፁር እዩ። ኦኬ ኦኬ ኦኬ። ልኡል ዝኾነ ሕቶታት ሃልይኩም ክፍሎም፣ ዳንኤል? ይቕሬታ፣ እዛ ናይ ዓንተወይ ዝበልኩኻስ ምናልባሽ ተኽኢልካስ ኣብ ዋትሳፕ ኣላ ብቐላል ክትረኺብካስ ኣይመስለካ። ኣለኻ ፀኒሐ፣ ሶሪ። ሴንቸሪ ፋይናንሻል። ኦኬ፣ እዚኦም ትጥቀመሎም እዮም እዚኦም ሕጂ? እዋ። ወይ to be honest, I don't know፣ ናይ ዱባይ ተሰራርሓ ዋላ ይፈልጦ እንድየ ጠቕላላ ወይ ድዩ ሮቦክስ ፕራይስ maybe ፅቡቅ ገይረ ሪሰርች ክገብሮ ግዜ ከድልየኒ። Anyway ምስኹም ከለኹ ብዚ ክስታይ ክገብሮ ኣይክእልን። ሕጂ እንታይ እዮም ዝገብሩ ንሶም? ናብ ናትካ ብሮከሬጅ ድዮም ዝሰዱልካ ዋላ ናቶም ብሮከሬጅ ኢኻ ትጥቀም ጠቕላላ? ምክንያቱ ከመይ ገይረ ምርኣኽዎ ነይረ ዝመሲለካ፣ ንኣብነት ንስኻ ካሽ ተሂብካኒ፣ ንዓይ ገንዘብ እንተሂብካኒ፣ ኣነ ከዓ ናብቲ ናትካ ኣካውንት ብUSDC ወይ ከዓ ብUSDT ዝበሃል ብዶላር ቶከን ገይረ ክሰደልካ ክእል እየ፣ ከም ክሪፕቶ ገይረ ማለት እዩ፣ ከም ዶላር ብማዕረ ዶላር ዝመፅእ። ኦኬ፣ ሕጂ ከምኡ ገይሮም ድዮም ንሶም ገንዘብ ትህቦም ንሶም የመሓላልፉልካ፣ ትራንስፈር ገብሩልካ ናብቲ ዝደለኻዮ፣ ወላስ በቲ ናቶም ጌርካ ኢኻ ትጥቀም ጠቕላላ ከይድካ ንዕኦም? እዚኦም እንታይ ኣሎ መሲልካ ብሬን፣ ሕሳብ ኣለዎም ኣብ ባንኪ። ኣብ ባንኪ ኩላትና ንጥቀመሉ ባንኪ ሕሳብ ኣለዎም። ኣነ ከዓ ሕሳብ ኣለዎም። ሕጂ እንድሕር ኣነ ሕሳብ ኣለዎም ማለት ምስኦም ሶሪ እስከ ሕሳብ ኣብ ባንክ፣ ኣብ ባንክ፣ እ? ሕሳብ ኣለዎም ወላ ሰብ ኣለዎም? ኖ፣ ንምሳሌ ሲ ዋላ ሕጂ ብዛ ሲቲ ባንክ እንድሕር ዳ ሕሳብ ኣልያቶም፣ ኣነ ከዓ ሕሳብ ተሊኒ፣ እቲኦም ሲቲ ባንክ እንድሕር ደይሸይጡ ኮይኖም፣ እዚ በዓል ክሪፕቶ ካረንሲ ትደሊ እንተኮይና፣ ሕጂ እንታይ የብሉ ንሳቶም? ኣብቲ ሕሳብና ገንዘብ ትራንስፈር ግበረልና ካብ ሕሳብካ። ሽዕኡ ኣብኡ ሊንክ ንኸፍተልካ፣ ኣብኡ ኣቲኻ ትሬድ ትገብር ብለኻ። ኦኬ። ብርሄ፣ ባዕልኻ ዘይትገብሮ እንተበልካዮ እንታይ ክምልስ ይኽእል? ንዓ ባዕልኻ ንምንታይ? ባዕሉ እንተገበረ ኸ? ካብ ንሶም ዝገብሩልካ ባዕልኻ እንተገበርካዮ? ኖ፣ ባዕለይ እኮ እየ ዝገብራ፣ እታ ስራሕ ባዕለይ እየ ዝሰርሓ። So ኣብዚ ሓተልካ ኣለኹ፣ ደሓን ርኣያ። Century Financial Consultancy is a legitimate financial service provider based in Dubai and is regulated by the Commodity Authority. Organizations allow operating trading the international supermarkets. Okay, the company has been operating for over three decades. ልዕሊ 30 ዓመት ዝኾን ሰሪሖም ኣለዉ። CFD, forex indices, shares, commodities, treasuries and ETFs ካስታ ይገብሩ እዮም። Financial for established financial education interest is collaborated with the University of Dubai. Civil of Responsible Education. Okay, summary. Is a well regulated and recognized. ያ ክትገብሮ ትኽእል ኢኻ ከም ዝሪኦ ዘለኹ ኣነ። ክትገብሮ ትኽእል ኢኻ ኣብኡ። ኦኬ። ነዚኦም መምረፂ ሕጂ ብርሂን በዚ ዝብለካ እቲ ናይ ክሪፕቶ ካረንሲ ስለ ዘጠቓልሉ ጥራይ እዩ። እዋ። ክሪፕቶ ስለ ዝሓቑፉ እየ ከደሊኻ ዘለኻ። እወ። ያ፣ ፕሮባብሊ ክትገብሮ ትኽእል ኢኻ ማለት እዩ። ያ፣ ሶ ሕጂ እንታይ ነይራ ሕቶኻ? ኣይ ቲንክ ቁንዓት ምዃኑ እኳ ርእየዮም ኣለኹ። ምስኦም ተገበርኩስ እንታይ ፀገም ኣለዎ ማለትካ ድዩ ሕጂ? ኖ፣ እታ ሕቶ ናተይ ሲ ኣብዚኦም እንታይ ይብሉኻ ሕጂ ንሳቶም ክሪፕቶ ካረንሲ ከምዚ ክትብሎ ዝፀናሕካ ናይ ባዕልኻ ከፊትካ፣ ኣነ ሕጂ ብታት ሓቂ ተሓይሽ ኣፍልጦ የብለይን። ኣነ ባዕለይ ዳውንሎድ ገይረ እንደገና እውን ብዙሕ ነገር ሃክ ኣጋጢሞም ነይሩ መሰንጀር በዓል እዚ ናይ ክሪፕቶ ቅድሚ ሕጂ። እዚኦም ግን በፍጹም ሃክ ክገብሮም ዝኽእል ሰብ የለን። ምኽንያቱ ኣብኣ ኢኻ ትገዝኣ፣ ኣብኣ ትሸጣ። ዋላ እተን ገንዘብ ናትካ ከማን ኣብታ ሕሳብካ እየን ዝምለሳ እምበር ኣብ ካልእ ትራንስፈር ክገብረን ዝኽእል ሰብ የለን። ሕጂ ካብኦም ዶ ምግዛእ ይሓይሽ እቲ ክሪፕቶ ካረንሲስ ዋላ ፍልልይ ኣሎ እቲ ዋጋ? ዋላስ ናይ ባዕልኻ ዳውንሎድ ጌርካ ከምቲ ዓንተይ ትብሎ ነበርካ ዝሃብካኒ እንታይ ፍልልይ ኣለዎ? ዋጋ ክሪፕቶ ዳ ዋጋ ክሪፕቶ እዩ፣ ኣይፈላለን እዩ። ኣብ ትርእዮ ኩሉ ሓደ እዩ። ቢትኮይን ክትገዝእ ተደሊኻ ኩሉ ሓደ እንዲ። ሕጂ ንሶም ፌቨር ይሕግዙኻ እንተሃልዮም፣ ሜቢ ንሶም ቻርጅ ዝገብሩኻ ዘኽፍሉኻ ነገራት ክህሉ ይኽእል እዩ። ነግድ ክንደዮም ፐርሰንት ኣለዎ። ፐርሰንቴጅ ክኸውን ይኽእል እዩ። እቲ ስፕሬድ ክኸውን ይኽእል እዩ። ንኣብነት ትገዝኣሉን ትሸጠሉን ዘሎ ከግፍሕዎ ይኽእል እዮም። ንኣብነት ኣብ በዓል ኮይንቤዝ ትጥቀም እንተኮይንካ እቲ ነቱ ስፕሬድ ዝበሃል ምሂረኩም ነይረ፣ ዝክሮ ትኮንኩም። ስፕሬድ ዝበሃል ሕጂ ዝኾነ ዋጋ ክትገዝእ ከለኻ፣ ስፕሬድ ክትገዝእ ከለኻን ክትሸይጥን ከለኻን ዘሎ ፍልልያት በበይኑ እዩ። ንኣብነት ተስላ 180 ክገዝኣ ዝኽእል ተኮይነ ኣብዚ ግዜ እዚ እንተትህልወኒ ነይረ ክሸጣ ተደልየ ግን ከባቢ 179 እያ ክትከውን። ተረዲእካኒ? እንታይ ማለት እያ እዚኣ ብርሂን? ኦኬ፣ ንኣብነት ተስላ ክገዝእ እንተደልየ ኣነ ባየር ክንደይ ክገዝኣ ክእል እየ? 180 ክብሉኒ እዮም ዶላር ማለት እዩ። ኦኬ፣ እንተትህልወኒ ነይራ ነቲ ሸያጣይ ክንደይ እዮም ዝሸጥሉ? 179.8 ክኸውን ይኽእል እዩ፣ ነጥቢ 9 ክኸውን ይኽእል እዩ። ንእሽተይ ፍልልይ ኣሎ ኣብ ምግዛእን ኣብ መንጎ ምሻጥን። ንሱ ስፕሬድ ንብሎ ኢና። ሕጂ ገለ ትካላት ኣብዚአን ዝፃወታልካ፣ ተረዲእካኒ? ሕጂ እንታይ ክገብሮ ክእል ኣነ ነዚ ነቲ ዝሽየጥ ዘሎ ንኣብነት 160 እንተገይሮም ኣብዚ ጠፊእካ ኣለኻ ንስኻ ማለት ናይ 20 ቅርሽስ በቃ ክትማለስ ኣለዋ። ቅድሚ ኣብ መኽሰብ ንምእታውካስ 20 ቅርሺ ከሲርካ ትኣቱ ኣለካ ኣብቲ ጌም ማለት እዩ። ጎደሎ ትገዝእ ኣለኻ ማለት ድዩ? ኖ፣ ዝያዳ እምበር ትገዝእ ኣለኻ፣ ምሽ ሓቀይ? ክትገዝእ ከለኻን ክትሸይጥን ከለኻ ዘሎ ፍልልይ ስፕሬድ ንብሎ። ክትገዝእ ከለኻን ክትሸይጥን ከለኻን ዘሎ ፍልልይ፣ ኦኬ፣ ክርእየኩም እየ ዝድሕን። መፂእ ዶ ናተይ ሓቂ ዶ? እወ፣ መፂእ ኣላ። ኦኬ። ሕጂ እዚኣ ኣላ ንኣብነት። እዚ ፍልልይ ትሪኢ ኣለኻ? 19.28፣ 19.32። ብራቮ። ሕጂ ክትገዝእ ከለኻ ክትሸይጥ ከለኻን ፍልልይ ኣሎ ትርኢ ኣለኻ ዘሎ ጋፕ። ስለዚ ኣነ ክገዝእ እንተኮይነ ኣብኣ ከለካ ኣውቶማቲክ ክሸጣ እንተኮይነ ኦረዲ ከሲረ ኣለኹ ማለት እዩ። ከምዚ መኪና ምሽ ሎማዓንቲ 20,000 ተገዚእካ ፅባሕ ክትሸጣ ተለካ 18,000 ገለ ብለካ ዲፕሪሺየት ትገብር ሓቂ ዶ? ከም ዝገዛእካ ክትሸጣ ኣይትኽእልን ኢኻ። ስለዚ ከለካ ብከምዚ ክፃወተልኩ ክእል። እዚ ሕጂ ውሑድ እዩ፣ እዚ ውሑድ እዩ ናይ ሰለስተ ኮርስ ውሑድ ኣይኮነን፣ ግን ደሓን እዩ CFD ስለ ዘሎ ኣብኡ ኦረዲ ከም ክስታይ ይጥቀምሉ ኣለዎ ማለት እዩ። ሕጂ እሶም እቶም ትብሎም ዘለካ ንስኻ ክትገዝኣሎም ዝሓሰብካ ከዓ ናይ ከምዚ ምግዛእ ናይ ምሻጥን ዘሎ ፍልልይ ዓቢ ክገብርዎስ ይኽእሉ እዮም። ኣነ ዝፈልጦ የብለይን ናቶም ኣይፈልጦምን እየ ፅቡቅ ገይረ፣ ግን ኣብ ከምኡታት ሜቢ ከይህልዎ እቲ ፍልልይ እምበር እቲ ዋጋስ ሓደ እዩ ኩሉ ክብለካ ስለ ዘለኹ እየ። ወሳይ ኸ ናይ ተረዳእት ነይራ ብሬን። ስለዚ ኣብኣ ክገዝእ ክሸይጥ ንከለኹስ ኣብኣ ከስተባህለላ ኣለኒ ማለት እዩ። እዎ ክትሪኦ ኣለካ። ስፕሬድ ናይታ ክስታይስ ክንደይ ምዃኑ ክትፈልጦ ኣለካ። ናይታ ብሮከሬጅ ክትገዝእን ክትሸይጥን ከለካስ ማዕረ ከመይ ዓቢ ስፕሬድ ይገብሩ ከም ዘለዉ ምፍላጥ ፅቡቅ እዩ። ከምዚ ክትገዝእን ክትሸይጥን ነፃ ምሽት ይብሉ። ኣብ ዓለም ግን ነፃ ዝበሃል የለን። Have to believe that ማለት እዩ። Well, maybe 1% ብገለገለ ክትረክብ ትኽእል ኢኻ። ናቹራሊ ግን ነፃ ዝበሃል የለን። እሞ ከዓ ትካላት ማዕረ ከምዚ ተኮይነን ካብ ምንታይ መክሰብ ከምፅኦ እየን ንሰንከ? ስለዚ ብከምስታት ኣታዊ ስለ ዘለዎም እዮም ነፃ ዝህቡና ዘለዉ በቲ ኣገልግሎት ማለት እዩ። ስለዚ እዛ ክገብር ኣለኒ ማለት ሕጂ ወይ ናብዚ ኣብኡ ትፍልልዩ ክትሪኦ ኣለካ ወይ ትሓቶም ኣለካ ንሱ ማለት እዩ። ሕራይ። እሺ፣ thank you። ገብሪ፣ thank you። Thank you, thank you። ብዙሕ ዘሰክፍ እኳ ኣይኮነን፣ ከምዚ ዓቢ ክስታይ ኣይክህልዎን እዩ። ኦኬ፣ ኦኬ። ካልእ ሕቶ ሃልየኩም ኣሕዋት? ሰላም ሰላም ብሬን። ሰላም ሰላም። እዛ ያ፣ ኣነ ዘርእተ እንታይ ሽሙ ኣብያ ኣድቫንቴጅ ያ ኣብ ዝሓለፈ ቪድዮ ሓደ ግዜ ሰሚዐ ነይረ። ሓደ ትካል ትገዝእ ከለካ ታክስ ኣድቫንቴጅ ሲ ጥቀም ትኽእል ኢኻ ገለ ዝብል ሰሚዐ ነይረ እሞ ሕጂ ብኡ ክንጅምር ስለ ዝደለኹ፣ ብኣ ክጅምር ስለ ዝደለኹ ከዓ ኣብዚ ዝበዝሐ ላዕሊ እቲ ንኸፍሎ ታክሲ ብዛ ዓዲ። ሕጂ ብሮከር ዝኾነ ክጥቀመሉ ዘሎ ኣለኒ ኣብ ዴንማርክ እየ ዘለኹ ኣነ። ብሓፈሻዊ ቪድዮ ከምኡ እንተሰርሓልና ፅቡቅ ምኾነ ነይሩ መስለኒ። ሰሪሕካ ክትኮን ትኽእል ኢኻ፣ ግን ብሓፈሻ ብዙሕ ሰብ መርብሒ ነይሩ። ብሬን ስማዕ የለን ዋላ ናተይ ዋላ ናትካ ስማዕ የለን። ሚት ጌርካ ከይትህሉ። እወ እወ እወ፣ ክስዕል ከለኹ ዓፅያ ፀኒሑ። ሕጂ ንኩሉ ናይ ስቶክ ማርኬት ካቨር ዝገብር ዝሽፍን ወላ የለን እንዲ ብሓፈሻ ናይ ኩሉ ዓድታት በበይኑ ሕጊ ስለ ዘለዎ ማለት ናይ ኣሜሪካ ዝሽፍን እንተኮይኑ ሓደ ሰብ ናይ ኣሜሪካ እዩ ዝሽፍን ዝበዝሐ ግዜ፣ ናይ ኢንግላንድ ኮይኑ ናይ ኢንግላንድ፣ ናይ ገለ ተኮይና ገለ። ሕጂ ናይ ስካንዲኔቪያን ኣየኖት እየን እተን ዝበለፃ? ኦፍ ኮርስ ሓፈሻዊ ሓሳባት ክበኩም ይኽእል እየ እምበር ኣነ ክጥቀመሉ ክገዛእሉን ክሸጠሉን ኣይክእልን እየ። ንኣብነት ኖርድኔት ኣለኩም ኣብኡ። ኦኬ፣ ኖርድኔት ባንክ ኣሎ፣ ትፈልጦ ኢኻ ሓቀይ ዶ? ኣነ ክጥቀመሉ ይክእልኒ ኣትየ ወላስ እንታይ ትገብር ኣይፈልጦን እዩ። ምክንያቱ ኣነ ንዓይስ ከእትውን ይክእሉ እዮም ክቕበሉ ስለ ዘይክእሉ ማለት እዩ። ተረዲእካ ዶ? Yes, yes. እወ፣ ስለዚ ኣብ ዩቲዩብ ገለ መሳሊ ኢኹም ክትርእዩ ዘለኩም ማለት እዩ። ናይ ኖርድኔት ግን ፅቡቅ እዩ። ኖርድኔት ወይ ከዓ ኣቫንዛ ክትጥቀሙ ትኽእሉ ኢኹም፣ ስካንዲኔቪያን ዘለኹም ብሓፈሻ ማለት እዩ። ኦኬ። ግን ኣብ ክስታይ ግን ሂበ ነይረ፣ ናይ ብሮከሬጅ ኢለ ንእሽተይ ሓሳባት ሂበኩም ነይረ ዝሓለፈ ወላ። ዝበዝሐ ናይ ኣሜሪካ ናይ ካልእ ሃገራት ኣብ ናይ በዓል ዴንማርክ ገለ ጠቒስካ ኣይትፈልጥን ኢኻ ዳርጋ መስለኒ። እሺ። ኦኬ። I think ናይ ኖርዌይን ዴንማርክን ተመሳሳሊ ኢኹም ትጥቀሙ ተጋጊ። እዚ aksjesparekonto ድዩ ገለ ዝብል ኣሎ። ናይ ኖርዌይ Nordnet ኣለኩም በሎ። Nordnet ኣለዎ፣ እወ፣ ኣብዚ ኣለዋ ፅሒፈን ኣለኹ። Nordnet ኣብዚ ኣሎ። ኩሉ ሓደ እዩ፣ ናይ ዴንማርክ፣ ናይ ስዊድን፣ እዚ ክትጥቀሙ ትኽእሉ ኢኹም። እዚአን ክልቲአን ፅቡቓት እየን። በቃ ፍጥነና ፅቡቕ። እሺ፣ ታንኪ ዳዊት። ታንኪ ብሬ። እሺ፣ ታንኪ፣ ታንኪ። ካልእ ሕቶ ሃሊኩም ኣሕዋት፣ ሓደ ክልተ ሕቶ ክንቅበል እሞ ቲንክ ዝመፅእ ዘሎ ሰሙን ክንገብሮ ኢና ዝተረፈ ማለት እዩ። ከመይ ይርዳእኩም ኣሎ ትምህርቲ ንህቦ ዘለና ብሓፈሻዊ? ደሓን ድዩ? ከምዚ ኮንፊዝ ገብረኩም ከይህሉ። ያ፣ ደሓን ፅቡቅ ኣሎ። ፅቡቅ ኣሎ ብጣዕሚ። ግዜና እኮ ዳርጋ ሓሊፍና ኢና። ፅቡቅ፣ ፅቡቅ። ፅቡቅ ኣሎ። ብርሂን ብጣዕሚ ፅቡቅ ኣሎ። ብዙሕ ኢና ንመሃር ዘለና። ብጣዕሚ የቐንየልና። እዋ፣ ቀስ ብቐስ ፅቡቅ። እሺ። ብርሂን፣ ኣብዛ ቻት ፅሒፈልካ ኣለኹ፣ እዛ ኣርእስቲ ረኣያ እሞ ለንቀነ ተብላ ኣለኻ፣ እዛ ናይ ሽወደን እዚ ወለድ ማለት ränta እዩ ዝበሃል፣ ካባና rent ይኮነ። እወ፣ እወ፣ ተረዲእካ። ፅቡቅ፣ እሺ። Rent ካልእ ränta ክትብል ከለካ ወለድ ማለት እዩ። ሕጂ ክንደይ መዓልቲ ክትፅዋዕ ሪኤካ ኣብ ረኣያ። ዋላ እታ ränta ትብል ቃል ወሲድካ እንታይ ሽም ግባር። ፅቡቅ ኣለኻ ጆሲ፣ ግን ዝተፈላለየ ብጀርመን ሕጂ rent ትብልዎ ይመስለኒ። ጀርመን ኣብ ሽወደን ስለ ዝበልካ እታ ቃል ኣብኣ ከላ ወሲደልካ። ፅቡቅ፣ ፅቡቅ። Rent ደበሃል ጀርመን ሓቀይ? Rent በሃል ብኖርወይ፣ ከምዚ ክውስኽ ከሎ ንላዕሊ። ያ፣ rent በሃል ንስኻ እውን። እወ፣ ቋንቋ ዳ ናይ ግድን ክፈላለዩ ግን ፅቡቅ ኣለኻ። ታንኪ ጆሲ። ኦኬ፣ እሞ ኣሕዋት፣ I think ይኣኽለና ክኸውን ኢሎም ድሓን። መን ደኣ ስእሊ ሰዲዱ እዚ? ኣነ ሰዲደ ናይ ካናዳ እቶም ብሮኮር ገለ ኢላ ፅሒፋትልካ ነራ ዮርዳኖስ፣ ኣጋጣሚ ኣብ መሰጃ ይረኣየት ሞኒ ኣብ ስታይፈርት ገለ ቤስት ገለ ሰዲደላ ኣለኹ። እወ፣ ፅቡቅ ጌርካ። Questrade ን Wealthsimple ትበልፅ ታሕተወይቲ ዘላ ኣብተን ሰይድዎን ዘሎ። እታ ቀዳሚትን መወዳእታን ዘላ ፅቡቅ ጥቀሙለን እዮም ኣብ ካናዳ ዮርዳኖስ። ኦኬ፣ ታንክ ዩ። ያ፣ ኣብዚ Questrade ኣሎ፣ ካልኣይ ከዓ እቲ Wealthsimple ዝበሃል። እዚ ሞር ኢንተርናሽናል እዩ። እዚ Interactive Broker ዝበሃል ኣብ ዓለም ሙሉእ እንጥቀመሉ ብሮከር እዩ፣ ግን ብዙሕ ኣክፍል የብሉካ እዮም፣ ብዙሕ ዝበለ ገንዘብ። So ተመራፂ ንዓኺ ወዚ እዚ Wealthsimple ቀዳማይ፣ ካልኣይ ከዓ እዚ Questrade ማለት እዩ። እሺ፣ እዚ Qtrade ከዓ ደኖ ኣይፈልጦን፣ እዚ ኣይፈልጦን እዩ፣ ፅቡቅ ገይረ። ታንኪ፣ ታንኪ ባሬ። ታንኪ ክቡራት ኣሕዋት። So next week ዝመፅእ ዘሎ ሰሙን የራኽበና። ፅባሕ ክላስ ኣይክህልወናን፣ ዝኾነ መገሻ ስለ ዘላትኒ ምስ ናይ ቅሬቱ። So yeah፣ ሓና ብጣዕሚ ወይ ሰሉስ ረቡዕ maybe ቪድዮ ሪከርድ ተገይርልኩም ፅቡቅ፣ እንተዘይኮይኑ ግን ቀደም ከራኽበና እዩ ዝመፅእ ዘሎ ማለት እዩ። ብሩኽ ቀዳም። ሰላም፣ ሰናይ ቀዳመ ሰንበት ብርሂን ሓወይ። ምሕረት የውርደልካ ብርሂን። ተታሒዝካ ኣለኻ ትመስል ሰዓት፣ ምሕረት የውርደልካ። ሰዓት ሒዘ ከለኹ ገይሻ ኣለኹ።